ሓው ሳምትራክ ካብ ውሽጢ ኣሜሪካ ናብ መላእ ዓለም ብሉጽ ወርቅን ሁማን ሄርን ንነዊሕ እዋን ብምክፍፋል ዝፍለጥ ሕጋዊ ትካል ኣውሳም ትራንስ። ናብ መላእ ዓለም ናብ ዝደለኹሞ ሃገር ህያባትኩም ማለት ወርቂ ብውሑስን ጽፉፍን ኣገባብ ከም ንልእኽ ከነበስረኩም ንፈቱ። ንዝያዳ ሓበሬታ ብቁጽሪ ቴሌፎን 0015128094459 ወይ እውን ኣብ ናይ ፌስቡክ፣ ኢንስታግራም ገጻት ተወከሱና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። ኣውሳም ትራንስ። ህያው ልኡል ኣምላኽ ወትሩ ተድላ ሓጎስ ብስሙ ዝባረኽ ትዕድልቲ ፈጣሪ። ህያው ልኡል ኣምላኽ ወትሩ ተድላ ሓጎስ ብስሙ ይባረኽ። ህይወት ኣለኒ ህይወት ቅዱስ ናብራ ኣመና ኣላትኒ ኣመና ዘፍቅራ። ክቡራትን ክቡራንን ተኸታተልቲ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ንዓኹም እናተመነና፣ መቸም እዚ ሽሻይ ናበይ ኢና ንወስዶ ዘለና? ሕጂ ድሕሪ እዚ ሓጻር መሰጋገሪ ክትከታተሎ ኢኹም። ሊዱ፣ ናበይ ኢና ክንከይድ? ሳፕራይዝ ዶ ይኹኖም ዋላ ንንገሮም? ሳፕራይዝ ይኹኖም። ሃናርዲ ሓፍተይ፣ ኣፕሎድ ዶ ንግበረሎም እሞ ኣብ ዘለዎ ክምስሑን ክድረሩን? በቃ፣ ስለዚ ንቐደም በሉ። ንቐደም በሉ ናበይ ኢና? ሳምፕራይዝ። ሰላም እንዳ ጎይታይ እንዳ እምበይተይ። እንዳ ጎይታይ መርሓባ፣ እንዳ እምበይተይ። መርሓባ፣ ቅድም ጎይታና፣ ቅድም ጎይታና። እንዳ ጎይታይ እንዳ ከንቲባ፣ እምበይተይ። ኣሬ ሓወይ መኽሲ፣ መኽሲ፣ እንኳዕ ኣብቅዓና፣ ኣቱም ከንቲባና። መርሓባ፣ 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 መርዓት፣ መርዓት። ኣለኹም፣ እንኳዕ ኣብቅዓና፣ እንኳዕ ኣብቅዓና፣ እንኳዕ ኣብቅዓና። ሕራይ፣ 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 ሕራይ። መርሓባ። ናብዚኣ ኢና ኣምጺእናኩም ዝኸበርኩም ተኸታተልቲ። ምብጻሕ ሕጽኖት ናብ ስነ ጥበባዊ ኣሬ። እንኳዕ ኣብቅዓና፣ እንኳዕ ኣብቅዓና። Congratulations። ዝቕየረላ ስም። ፍቕሪ መኣዝን እዩ ዝቕይረላ ስም። ኣመናይ፣ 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 ኣውራ፣ ኣውራ እዩ። ሰላም ክቡራትን ክቡራንን ተኸታተልትና፣ ኣብ መላእ ዓለም ኮንኩም መደብ ህድሞና ነባሪት ትከታተሉ ዘለኹም፣ ናበይ ከም ንኣቱ ሳፕራይዝ ጌርናኩም ጸኒሕና። ብቪድዮ ተኸታቲልኩም ኣለኹም። ናይቲ ኣዚና ንፈትዎን ነድንቖን ሓውና ስነ ጥበባዊ ኣሮን ኣሬ ምስ በዓልቲ ቤቱ ባኑ ባና። ኣኾል ኣልዕልና ከም ባና ሕጽኖት ንምብጻሕ ኢና መጺና ዘለና። ስለዚ ዝያዳ ናብ ስፍሕ ዝበለ መደባት ክንኣቱ ኢና። ንግዜ ግን ግዜ ከይንወስድ፣ እዘን ሒዝናየን መጺና ዘለና ጊፍትታት ነዞም ፍቱዋት መርዓውቲ እኮ እንተዘይበቕዐ ንዓና ባህ ክብለና፣ ንዓና ባህ ክብለና ኢልና ኢና። ቀዳመይቲ ጊፍት ኣነ እዚኣ። መእተዊ ገዛ፣ መእተዊ ገዛ። ዶንጊና እንዲና። ካብ ኣፍ ደገ ካብ ምሰጎግኹም ነይረ። ካብ ኣፍ ደገ ምሰጎግኹም። ከከም ዝረኣኹ እየ ብኽቡሮት ተኣኪበኩም ኣለኹ። እሳ ኢና እንዳ ኣሪ ሓወይ ተዳሊና መጺና። ሾው ስለ ዝቐነና ኢና ዶንጊናካ ኣሪ ሓወይ። ሪተ ይርደኒ። ኢና ክንመጽእ ይግባእ ነይሩ፣ ግን ከምቲ ትከታተሎ ዕረፍቲ ዘይብሉ ድኻም ኮይኑ እቲ ስራሕ። ኣብ ዘለናዮ ግን ልክዕ ከምዚ ናይ ሾው መን ስዒራ ትብሎ፣ ንሕና ከኣ ኣሬ መነ ኣጋይሽ መጺኦም ኢልና መዓልታዊ ናብ ወሰን ንድውል ኢና። እቲ ከይበልኩም እንዳ ሕቶይ ነይራ እሳ እንዳ። ስለዚ እዚኣ ብሽም ህድሞና ነባሪት ነዞም ፍቱዋትን ክቡራትን ኣሕዋተይ ኣሪተ ሓወይ ዓሽ። ከፍታ ኢና ኣሪተ። ሓዘልካያ። ሓጎስ ኩላትና። ሓግዞ። ኣሬ፣ ኣሬ፣ ባሎ፣ ቦክሲ። ኣሬ ሓወይ። ድምቕ ዝበለ ጣቕዒት፣ ያ ሰላም፣ ያ ሰላም፣ ያ ሕልዋ። ኣሮን እዩ፣ ባዚጋ። ኣሬ ሓወይ። ህድሞና ኢንተርቴይንመንት ኸዓ ኣዝዩ ደመስግነኩም ከምዚ። ማራ ቤላ፣ ማራ ተሓጒስና ኣለና። ቴንኪ ኣሬ ሓወይ። ኣራይ። ናተይ ከዓ ኣሬ ሓወይ። ባህላዊት ምሳሕ። ከማን ከይኣወላ ከምዚኣ ገይረ እንዳፈቐድኩ ማራ ቤላ። ሓንቲ ውሽጢ ኣላ 12። ደሓር መግቢ ጀመርና ንጥዕማ ኢና። ጣዕምኻ ደሓር ንሪኣ። ቴንክ ዩ፣ ቴንክ ዩ ሊዳ ሓፍተይ። ቴንክ ዩ ሊደይ፣ ተቐበሊ ሊዳ ሓፍተይ። ምስ እንጀራ ማለት እዩ። ፓርት 1፣ ፓርት 2። እንጀራ ኣለዋ። 12 ደሚስካ? ሰለስተ። ብድርብ ኢና ንሓስበ እንዳ። ሓንዛ፣ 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 ሓንዛ። ቴንክ ዩ ሊዳ ሓፍተይ፣ ቴንክ ዩ። ኣነ ኸኣ ነቲ ሕጂ ዝውለድ ቆልዓ ማለት እዩ፣ ብባህላዊ ጌርካ ሓዚልኪ ከተማ። ማራ ቤላ፣ ማራ ቤላ። ብጣዕሚ ጽቡቕ። ፍሊት እያ። ባህልና ክኽብር ኣለዎ። ፍሊት ጊፍት ኸኣ። ብሓቂ? ፍሊት ጊፍት። ማራ ኸኣ ክምለስ ዘለዎ ይመስለኒ ዋላ እዚ ናይ ዋ፣ ብጣዕሚ ጥቕሚ ኣለዎ፣ ብዙሕ ኣለዎ። ተመሊሱ ክመጽእ ኣለዎ ሕጂ እዚኣ። ቴንክ ዩ ሰላ። ቤላ ውሽስ እያ እዚኣ። ቴንክ ዩ ብጣዕሚ። ኣረ ሓወይ። ቀዳማይስ ባኢና ክንሓዝሎ። ግድን በዚኣ ክሳብ ዋላ 12 ኩኑ ዋላ። ማይ ሃርሞም፣ ገለ ሃርሞም፣ እዚ ላሚኔትድ እዩ። ስለዚ ወላ ሓንቲ ስክፍታ የብልካን ቆልዓ። በቃ። ኣብ ግዜ ቁሪ ብቕድሚት ነበሉና፣ ከይተስምዑና፣ ከይተርእዩና ብቕድሚት። በቃ። ፍሉይነት ናይዛ ማሕዘል ኣሪ ሓወይ ኣብኡ ከለኹ ውስኽ ከብላ ብፍሉይ ጠለብ እንድያ ብኦርደር እያ ተሰሪሓ። ኣብ ግዜ ዛሕሊ ሙቐት፣ ኣብ ግዜ ሙቐት ዛሕሊ እያ ትስሕብ። ኤር ኮንዲሽነር ዘይብላ ከሎ እቲ ባህላዊ ባዕሉ እዩ። ባዕሉ እዩ። ስለዚ ብሰላም ሜድ ኢን ናይ ሃገርና ብሰላም ኣብ ድላይኩም ኣብፅሕኩም፣ ውላድና ንዓመት፣ ኣሜን፣ ኣሪታ። ንዓመት ኳኻ ኣብ ቅድሚ ኣሜን፣ ኣሜን። ኣረ ሓወይ ናተካ። ሕጂ ካብ ባህላዊ ናብ ዘመናዊ ኣቲና ኣለና። ክቡራት ተኸታተልቲ፣ ዘመናዊ ሕብስቲ ዘመናዊ ቁርሲ እውን። ማሪተይ፣ ቴንክ ዩ፣ ቴንክ ዩ። 12 ዶ ንሰንዶ? 12 ወይ ተዚ ዶራ 12? 12። ቴንክ ዩ ማሪታ ሓፍተይ። ማራ ኢና ነመስግን ኩላትኩም። ቴንክ ዩ። ከምዚታት ናትና ኸኣ ቀስ ኢልና ንሪኦ እቲ ዕላልና ገለ። ስለዚ ክቡራትን ክቡራንን ተኸታተልትና፣ ከምዚ ክትከታተልዎ ዝጸናሕኩም፣ ናብዞም ፍቱዋት ኣሕዋትና ናይ ሕጽኖት ምብጻሕ ንዕኦም እኮ ዘይበቅዕ እንተኾነ ንዓና ባህ ክብለና ግን መጺና ኣለና። ስለዚ ኣሪ ሓወይ ናይ መወዳእታ ትተርፈና ዋና ሓፍተይ እንታይ እያ? እቲ ናይ መርዓኹምን ናይ ሓማውትን ዝተጻዕነ ቪድዮ፣ እቲ ዝተረኣየ ቪው ናቱ ኣታዊታት ብመንገዲ ዌስተርን ዩኒየን ከድካ ክትወስዶ ኢኹም። ስለዚ ኮድ ኣብዚኣ ኣላ። እዚኣ ካብ ህድሞና ነባሪት እያ። ከፊትካ ርኣ፣ ኣሪ ሓወይ፣ እታ ኮድ ኣላ። ቴንክ ዩ፣ ቴንክ ዩ፣ ኣሪታ ሓወይ። ቴንክ ዩ፣ ቴንክ ዩ። ተቐኒልና፣ ህድሞና ነባሪት ከኣ ቴንክ ዩ፣ እናመስገና ኢና። ስለዚ ኣሪታ ሓወይ፣ ንተኸታተልትና፣ ነዚ ናይ መርዓኹም ቪድዮ ዝተኸታተሉ ኣጋይሽና፣ ኩሎም ተኸታተልቲ መደብ እንታይ ትብሎም ኣሪ ሓወይ? እዎ፣ ነዚ ኣብ ውሽጥን ኣብ ወጻኢ ሃገርን ኮይኖም ዝተኸታተልዎን ርሑስ ጋማ ዝበሉን ስጋብ ሕጂ ብቴሌፎን ሕጽኖት ደይጸመዉናን ቴንክ ዩ ይብሎ። ነቶም ካልኦት ቻነላት ከምኡ ዝገብሩ ከኣ ነቲ በዓል ክስታይ ጸምኡ እንተሃቡ ከኣ ሓደራ የመሓላልፈሎም ማለት እዩ። ኣሪታ ሓወይ፣ ሓቀይ ድየ ምሽ? ሓወይ፣ ሓቂ ሓይሽ፣ ኣነ እኮ መርዓያ ኮሮና ሓሊፋ እንደ ደጊመ እዎ፣ ንካልኣይ ግዜ። ኣይረኣኹማን። ካልኣይ ግዜ። እዎ፣ እቲ ዕዱምሲ ብኹሉ ክበጽሖ ኣለዎ። ኣሪታ ሓወይ፣ እሞ ንበሩ በሉ። ንበሩ፣ ርሑስ ጋማ፣ ሓወይ። ወሴ። ደጊመ ብጋሻና ተመሊሰኩም ኣለኹ። ወሰን ኢለ ምልላይ ኣየድልኒ፣ ምኽንያቱ ወሰን ኩሉ ሰብ ስለ ዝፈልጦ ኣብ ሜድያ። ወሲ ሓወይ ብመገዲ ዓርኪ ርእሲ ናይ ኣሬ ከየጸመኻዮ ኢኻ ቀኒኻ ይበሃል። ከመይ ኣሎ ሕጽኖት? እስከ እንታይ ትብለና? ከመይ ኣሎ ኣሬ ኸ ጠባይ ከመይ ኣሎ? ኣብ ምዕጉርትን ዶ ረኣዮ? ይገርመካ፣ ስድራ ሙሉእ ሒዘ ኣብዚኣ ቀኒ። እታ ናይ ቁርሲ ግዜ፣ ገዛኹም? ናይ ምሳሕ ግዜ። በቃ፣ ተራ። ሕጂ ከማን ኣጋይሽ ስለ ዘለኹም እየ ደገ ጽኒሐ እየ። ትድውለለይ ኣላ፣ ምስ ከድኩም ከምጾም እየ። ማለት ስታይ ደኣ እሱ ከማን እንዲ ዝገብር ነይሩ እታ ኣብ ናትካ ማለት እዚኣ ማለት እዩ። ጽቡቕ። ከመይ እያ? ከመይ ይሕጸን ኣላ ኣሪ ኣጋይሽ ከመይ ይመጹ ኣለዉ? ብኩሉ መዳይ ክንርኢ እስኪ። ሕጽኖት ቤላ ኣሎ። እዋ። ግን ኣነ ከምዚ ኢለ ክኮን ክልእኽ መዓት እዩ። ግን መርዓ እውን ድዩ? እዋ። ሸለል ላበልካ እዩ። መርዓት ግደፋ። እሱ 10 ግዜ ተሪኣካ 20 ግዜ ኢኻ ትካላ ማለት እዩ። ዝተረፈ ግን ቤላ ሕጽኖት ገለ ገለ ዓይነት። ስለዚ ከቢድ ሃልኪ ኢኻ ተሕልፍ ዘለኻ ብጣዕሚ ማለት እዩ። ብጣዕሚ። ኣነ ኸዓ ምስ ጊፍትስ ተጸብየ ነይረ፣ ግን ናይ ዓርኪ ርእሲ ገለ። ትሕተም ኣላ፣ ትሕተም ኣላ፣ ትሕተም ኣላ፣ ትሕተም ኣላ። ዓርከይ። ወሳሓዊ፣ የቐንየልና። ኣረ፣ ቴንክ ዩ። ኣረ። ክብረት ሃበላ። ኣቤት፣ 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 ወሲ ሓወይ። ብደቅኻ ክበር እስኪ፣ ብደቅኻ ክበር። እዋይ ዝዓርከይ። ዕድመን ጥዕናን ይሃብካ፣ ሓሳብ ልብኻ ኣስምረልካ። ጥዑም፣ ጥዑም፣ ጥዑም። ጥዑም እብሉ ኣለዉ። ጥዑም ሃብኩም፣ ጥዑም ሃብኩም፣ ጥዑም ሃብኩም። ኣቤት ውሕልና። እዋይ። እስከ ከምዛ ናይ ኣዴታት ግበሪ፣ ሳሌመይ፣ ከምዚኣ። ስለዚ ክቡራት ተኸታተልትና፣ ከምዚ ክትከታተሉ ዝጸናሕኩም፣ ምስዞም ፍቱዋት ኣሕዋትና ስነ ጥበባዊ ኣሬ ምስ ሓፍትና ባሉ ኢና ዘለና። ገለ ገለ ነቲ ፍቕራዊ ነገራት ዝገልጽ ሕቶታትሲ ሕትት ሕትት ተበልናዮም ከመይ ኮይኑ ይስምዓክን ሊዱ ሓፍተይ? ካብ ኩሉ ብዙሕ ዘይነጸረ ነገራት ኣለና ክንፈልጥ ደሊና። ብዙሕ ዘይነጸረ ነገርሲ ክንፈልጥ ደሊና ነርና። ኣሎ ዶ? ዋ። ኣሎ ዶ? ኣሎ ድዩ? ኣነ እኮ ዋ፣ የለን እዩ ዝብላና። ነጺርለይ እዩ። ምስ ዓርከይ ከይተባእሳ ኣነ ነጺርለይ ይፈልጦ ስለ ዝኾንኩ ካብ ነዊሕ ማለት እየ። ዘይነጸረ ክሓትት ዝበለ ድዩ? ነነጽረሉ ኢና ደሓን፣ ጸገም የለን። ትዳልክ ዲኻ? ኣነስ እንታይ እስከ ክፈልጥ ደልየ፣ ብኸመይ ተላለኹም? እታ ቤዝ መላለይኩም ንዓኹምስ እንታይ እያ? እዚኣ ድቃስ ከሊኣታ እያ ቀንያ። ኖ፣ ኖ፣ መበገሲት እያ። መበገሲት እያ። ብኸመይ ተላለኹም? ንሕና ሓቂ እሳ ገጃፍ ኣነ ቀጢን ኣበይ ተራኺቦም ገለ ኢልክ? ክገርመክስ ከመይ ነይሩ ሌላና? መጀመርታ መዓልቲ ማለት እያ፣ ኣይርስዓን እያ። ማይ ጨሆት ነርና ብስራሕ ገለ ገዛ ዳሓዝናዮ ገለስ ኣብኡ ንሰርሕ ነርና። ሽዑ ሓንቲ ስራሕ ወዲእናስ ግብዣ ነርና ምሸት። ቤቲ ተዋሳኢት ነይራ ምሳና ገለ ይፋለጣ እየን ምስ ባና ነይረን ሽዑ። እሞ መሓዛይ ኣላ ገለ ትብልሲ፣ ጸውዕያ ደሓን እሞ ምሳና ትዘናጋዕ፣ ኣብ ግብዣናስ ትሕተሓወስ ገለ ትብል ኣጋጣሚ ትመጽእ ባና። ሽዑ ንኻልኦት ኣይዕለልናን፣ ክልቴና ጥራይ ዕላል ሒዝና ምስ ባና። ብኣስ ኣይተረደአናን ዋላ ንሕና። እቲ ፍቕርስ ሓታቲ የብሉ፣ ተሓታቲ የብሉ ገለ። ድሕሪ ሰሙን ገለስ ካልእ ወዲ ገለ እቲ ክድውለላ ተጀሚሩ፣ ኣነ ቀንእ ጀሚረ። መንዳዕሉ ገለ፣ ተጀሚረ፣ ተረዲኣኒ? ንሳ ኸዓ ከምኡ ክትቆጻጸር ጀሚራ ገለ። ኦይ፣ እሞ ንዕበሊ ነዛምዶ ተባሂልና ኣማእኪልና ኢና ንላ። ናርዲ፣ ኣይተረደአናን ከዓ። እቲ ህሞት ድዩ? ገለስ ቀልጢፍና እዩ እንድዒ። ኣይርደአካን እዩ ምሽ? ቀልጢፍናስ ዕላል ጀሚርና ሽዑ ብኣ ሌላ ቀዳመይቲ መዓልቲ ሌላና እዩ ከዓ። ድሕሪ ዕላል ተተታሒዝና፣ ተታሒዝና ክንቆጻጸር ጀሚርና ገለስ ከይዳ ከይዳ መወዳእትኡ እዚኣ በጺሕና ማለት ኢና ኣለና። ዋ፣ ዋ። መዓስ እዩ ዝኸውን ዘሎ? ነዊሕ እዋን ገይሩ ድዩ? 3 ዓመት ገይሩ ኣሎ። ሃትሪክ፣ ሃትሪክ፣ ሃትሪክ። የሃትሪክ የማር ያ። ሰልሶ ጌርኩማ ሽዑ። ሰልሶ። ኣብ ሳልሳይ ዓመት። ሰልሶ ጌርና ኣሎ፣ በቃ። ግሬት። ጽቡቕ። እስከ በይ። እንታይ እዩ መሲልካ? ጽቡቕ እንድዩ ማለትሲ፣ ፍቕሪ ዝጀመረስ ኣብ መወዳእትኡ መፈጸምትኡ የርእዮ እንድዩ። ሕጂ እቲ ፍቕርኻ ዝሓተተስ የለን፣ ኣብኡ ከለኹም ኢኹም ጀሚርኩም። ተዋሂድና። ስለዚ ሲ እንታይ ተሰሚዕኪ? ወይ ከዓ ምስ ጀመርኩም ወይ ምስ ሓተተኪ፣ ምስ ተሓታተትኩም ማለት እዩ፣ እንታይ ኢልኪ መሊስኩሉ ወይ እንታይ ግብረ መልሲ ሂብኪ? ምትሕትታት እኮ ኣይነበረን እንዲ፣ ኣብ ከለና ኢና ተረዳዲእና። ብዘይ ቋንቋ። እወ። ቤላ ስምዒት ነይሩ ማለት እዩ። ብናትኩ ወገን ከመይ ነይሩ እቲ ስምዒት? ሕጂ ከምዚ ኣሩ ክነግረና ዝጸንሐ ሃንደበት ተራኺብና፣ ሃንደበት ኣብኡ በቃ ብምቅንናእ መጺኡ ፍቕሪ ምዃኑስ ክርዳኣና ጀሚሩ ክብል ጸኒሑ። ናትኪ ስምዒት ከ ኣብዚ ከመይ ነይሩ? ጽቡቕ ነይሩ። ክብለኪሲ፣ ናትኪ ሳይድሲ ከመይ ትርእዮ ነይርኪ ነቲ ኩነታት ኣብ መንጎኹም ዝነበረ? እወ፣ ኣብቲ መጀመርያ መዓልቲ ዝተላለናሉ። ትሓስብዮ ነይርኪ ዶ? በታ ዝመጽኣላ መዓልቲ? እወ፣ ኣብታ መጀመርያ መዓልቲ ዝተላለናላ፣ እቲ ግዜ እንዳወሰኸ እንዳወሰኸ ምስ ከደ፣ ከዓ ቤላ እንዳተረዳዳእና ምስ መጻና፣ ማሲ እቲ መንገዲ፣ እቲ ስምዒትካ እውን ምስኡ እዩ ዝኸይድ። እቲ መንገዲ ጽቡቕ ስለ ዝተጓዓዝና። ሽዑ መዓልቲ ዲኹም ቴሌፎን ተቐያይርኩም? እወ። እቲ ሕቶ ምስ መጸስ ሕተት ሕተት መጻካ። እወ። ሓይሽ ኣነ። ንጉስ ሰራቂ ጥራዕ ጥራዕ መጸ ንሱ። ምስ መጻኒ፣ ኣነ እንታይ ክብለካ ሰግረለ ዋና ሓፍተይ፣ ንኣሬ ኣብቲ መጀመርያ ምስ ተላለኸዮ ሲ ከምዚ ምስቲ ስነ ጥበባዊ ምዃኑ ደሓር ኣብ ጽቡቕ ላይን ክትመጹ ምጀመርኩስ ናይ ብሓቂ ዶ ይመስለኪ ነይሩ ዋላ ኣንታ ዝወዲ እኮ ይዋሳእ እኮ ይህሉ ዶ ትብሊ ነይርኪ? እወ፣ ማለት ሲ፣ ብዙሕ ፍልይነት እንዲ ዘለዎ ኣሮን ኣብ ስክሪን ብኣካል ክትሪኦ ከለኻ እወ። ብጣዕሚ እዩ ፍልይነት ዘለዎ። ሕጂ እወ ኣይትኣምንን ኢኻ። እወ። ብዝሒ ሰብ ድውለሉ ገለ ኣዋልድ ድውላሉ ገለ እንታይ ትኸውን ኢኻ ኣብቲ መጀመርያ። እሶም እዮም፣ እሶም መሳርሕቲ እዮም። ሕጂ ንኣነ ድሓተ ንሰን እየን 3 ዓመት ሙሉእ ቆልየናኒ ማለት እዩ። ንስኹም እዮም ጣጣጣ። ቀንዲ መን እያ ደዋሊት? ዳርጋ ሰለስተ እዮም። በቃ ደሓን እዩ። ብድሕሪኡ ግን እንዳተላማመድካ፣ እንዳተላማመድካ፣ ንስኻ እውን እንዳተረዳእካ ስለ ዝመጽእ ሽግር የብሉን። ጽቡቕ። እስከ ኣሬ ኣብ ስክሪንን ብኣካልን በበይኑ እዩ ኢልክና ጸኒሕኺ። ዋና ሃፍቲ ኣባኻ ድማ ኣልጊብ ከነብላ። እስከ ከመይ ኣሬ ኣብ ስክሪን፣ ኣሬ ብኣካል ከመይ ትገልጽልና? ብፍላይ ምስቲ ፍቕራዊ ዝምድና ተኣሳሲረ ማለት እዩ። እወ። ንሕና እኮ ኣዕሩኽ ስለ ዝኾንና ብዙሕ ስለ እወ፣ ንፋለጥ። ንፋለጥ ኢና። እወ፣ ማለት ሲ ኣብ ስክሪን ሕጂ ኣሮን ዳርጋ ዝበዝሐ ስራሕ ዝሰርሖስ ከምዚ ክስታይ እዩ። ናይ ዓባሉ ገለ። ሕጂ እወ፣ ብኣካል ክትሪኦ ከለኻ ግን ማራ ከምዚ ኣስፊሑ ዝሓስብ ኮይኑ ገለ ይስምዓካ፣ ኣብ ስክሪን ክትሪኦ ከለኻ ገለ። ኣንኮራ ከማን ንዓይ ተመሊሱስ፣ እቲ ኣነ ክገብሮ ዝግባኣኒ ነገራት እሱ ይምዕደኒ፣ ይኣልየኒ ገለ። ብዙሕ ነገር ፍልይነት ረኺበሉ እየ። ዋዛ ከይመስለካ፣ ኣርሓዊ። ኣሬቲ። መኹሲ። ብጣዕሚ ጽቡቕ። ኣይ፣ ጽቡቕ፣ ባኒ፣ ኣርሓወይ፣ ከምዚ ክትብሉና ዝጸናሕኩም፣ መቸም እታ ሌላኹም፣ ኣጋጣሚታት ገለ ኩሉ ክትነግሩና ጸኒሕኩም። ኣነስተይ እስከ ብል፣ ብፍላይ ኣብ ስነ ጥበብ ሃሊኻ ሓዳር፣ ከቢድ እንድዩ። ብፍላይ ኣብ ብዙሕ ሕብረተሰብና መረዳእትኡ ፍልይ ዝበለ እዩ። ሓዳር ምግባርን ኣብ ዕርክነት ጥራይ ኮይንካ ኣብ ወይ መጨበረሪ ዝበሃል እዋ። ሲንግል ኮይንካ ምኻድ ሲ ፍልልዩስ ከመይ ይርዳእኩም? እስከ ኣሮን ብኣኻ ክጅምር። ኣሮን ቅድም ዝነበረን ሕጂ ዘሎ ኣሮንን ሲ ትፍልልዮም ከመይ? ወላ እኳ 1000 ግዜ ሕጂ ጀማሪ ሓዳር ኩን፣ ከመይ እዩ እቲ ፍልልዩ ንዓኻ መረዳእትኡ? ክሳብ ክንደይ ተረዲኡካ ኢኻ ሓዳር ክትገብር ደሊኻ? ሕጂ እንታይ ኢሉ? እቲ ሓዳር ኣይፈተናይን ናብ ሕጂ ኢና ንኣትዎ፣ ኣብቲ ጥዑም ግዜና ዘለና ሕጂ። ኣብቲ ናይ ምቹእነት እዩ። ሲንግል ከለኻ እቲ ስነ ጥበብ ከምዚ ኩላትና ንፈልጦ፣ ዋላ ንስኻ ኣይጠፍአካን እዩ፣ ማራ ኢኻ ትሰርሐሉ፣ ማራ እዩ ቤላ። ንዓይ ግን ሓደ ነገር ሓገዝ ኢለ ዝሓስቦ፣ ባኒ ማራ ህንጡይነት ኣለዋ ናይ ምስራሕ፣ ተዋሳኢት እያ ከዓ። ምሳይ ሓደ ሽዱሽተ ገለ ስራሓት ሰሪሓ ኣላ። ከማይ እያ ከዓ። ሲሪየስ ገለ ኣይኮነን፣ ኮሜድያን ገለ ከማይ እያ ገለ። ሕጂ ይሕግዘኒ እዩ ዋላ ንዓይ። ዋላ ኣብቲ ሓዳር ሞነቶ ጽሑፋተይ ቅድም ንሳ እያ ትሪኦ። ዋላ ኣነ ክሰርሕ ተኾይነ ንሳ እያ ትሪኦም፣ ተንብቦም። ደድሊ ተኾይኑ ርእይቶ ትበኒ፣ ደድሊ ተኾይኑ ኸዓ እዚኣስ ተንገድፋ ገለስ ዝገደፍናዮ ከማን ኣሎ ናታን ስምምዕ ገለ ማለት እዩ። ሕጅስ እንደ ድኸብደና ኮይኑ ይስምዐና ኣነ። ክልቴና ተማላሊና እንደ ኸዓ ይህቲ። ኣጆኻ ንምክቶ ኢና። ኣዚ ኣለዎ እንዶ ለውጥታት፣ በቲ ሓዳር ውጥጠካ ኸውን፣ እቲ ናብራ ኸዓ ኣሎ ብዓብዩ። ኣብ ሲንግል ከለኻ ኣብ ሓዳርን ፈላለዩ። ኣብ ሲንግል ይቐልል። ሕጂ ክሳብ ክንደይ ተረዲእካ ንዓኻ ሓዳር? ትርጉም ሓዳር ክሳብ ክንደይ ተረዲእካ? ንመርዓ ክትውስን፣ ሓሲብካ? ኦልሬዲ ዝወሰንኩሉ እኮ ባና ማለት ክድግፋን ክድግፈንን ንኽእል የለ ምስ ወሰንኩ እየ ኣትየ ኢና ኣለኹ ክልተ ሓፍተይ። ሕጂ እኮ እዛ ሓዳር እዚኣስ ክንወፃ ኢና ኢልና ስለ ንሓስብ ኣቲና። ደሓር ብንእሽተኻ ትገብሮ ሓዳርካ ኢለ ዝሓስቦ ኣነስ ደሓር ምስ ዓበኻ የሐጉሰካ እዩ ይበሃል። ከምዚ ምሽ ዋላ ውላድካስ ዓርክኻ ኮይኑ እዩ ዝዓቢ ገለ። ሕጂ ከምኡ ክኸውን ኣይከኣል ደሊ ዋላ ኣብ ሕልመይ ዝነበረ ቅድሚ ሕጂ ማለት እዩ። ወደይስ ንዓይስ ዓርከይ ገለ። ብርእሲ ነዕልል ገለ ክኸውን እየ ዝደልዮ ማለት እዩ። ሕጂ ከምኡ ስለ ዝሓሰብና ገለ ንስኻ ኣጋጣሚ ከምኡ ስለ ዝጸንሐት ህሩግ ኢልና ኢና ለክን እዛ ሰብ ኣሰንቢድና ኢና። ኣብዚ ጉዳይ ናቱ መሊስዎ እንድዩ። እወ፣ ሲ። ድሮ ሓደ ኮንኩም ኢኹም። እወ። ድሮ ወላ ወላ ዘረባ ተረዳዲእና ዶ ጽቡቕ? እወ፣ ደሓን። ድሌት ተሎ ኸዓ ብዓቢኡ ወላ ሓዳር መጺኡ ወላ ገለ ዝኾነ ነገር ክዓንቅጸካስ ኣይክእልን እዩ። ተረጋጊፍና ኸዓ ሰዋይ እንዴ፣ ኣምላኽ ሓግዝ ትወፀ ኢኻ። ቀሊል እዩ። ሓደ ሞያ ዘለኹም ኣብ እሱ ኢኻ። ሓደ ትሰርሑ ምዃንኩም እሱ እዩ እቲ ዝዓበየ ነገር። እሱ ዘበስ። ሕጂ እውን ብሓባር ብዙሕ ስራሕ እውን ክንርኢ ኢና ማለት እዩ። ኣሎ፣ ብዙሕ ስራሕ ኣሎ። ሕጂ እውን ነዳልዎ ኣለና። ኣምላኽ ሓግዝ። ፋብሪካ ስነ ጥበብ ዝኾነ ስድራ እኮ። ንብል ኣለና ሕጂ። በቃ። ብጣዕሚ ጽቡቕ። ኣረ ሓወይ፣ ካብዛ ዝበልካያ ኣነ ክቕጽለልካ። ምስ ባኒ ብዙሕ ስራሕ ሰሪሕኩም ኢኹም። ብሓንሳብ ምስራሕ ምስ ናትካ ገርልፍሬንድ፣ ሕጂ እኳ ሰበይትኻ እንድያ ኮይና፣ ገርልፍሬንድ ናትካ ከላሲ እንታይ ፍልልነት ኣለዎ? እንታይ እስኪ ሓደ ጽቡቕ ነገር ኣነ ዋላ ባና መጀመርያ እቲ ክንጅምር ከለና ምስኣ ምስራሕ ክትዋሳእ እሳ ኢላ ኣይትሓስቦ ነይራ። ቀደም ገለ ዕላል ኣለኒ፣ ክትዕልለኒ ከላ ራፐር እያ ነይራ። ኣብ ቤት ትምህርቲ ገለ ማለት እዩ። ኣብ ቤት ትምህርቲ ገለ ሳጓ ነይርዋ ገለ እዩ ገዛውቲ። ሕጂ ከምኡ ኢላ ተዕልለኒ ገለ እንታይ ከኣ ባህሪ ነይርዋ? ተላጋጺት እያ ከኣ። ምሽ ሊዱ ሪኣትልኪ ከላ ባህሪ ገለስ ሊዱ ከመይ ኢለስ ምስ ኣክሽን እያ ገለ ትርእየካ። ሕጂ ጉዑይ ትብል ፓርት 1 ሻዕ ብኣያ እያ ጀሚራ መጀመርታ ምሳይ። ሓንቲ ኣላ ከምዚ ኢላ ሃላይ ገለ ኢላስ ተዕልለኒ እያ ደላ። ጠጠው ኢላ ገለስ እታ ኮሜዲስ ኣብኣ በቃ ተራእያ ተወዲኣ ተረዲኣኒ። እስከ ፈትንያ ገለ ኢለ ሽዑ ምስ ሃብኳ በቃ ካብኣስ ዋላ ንኻልእ ፈቲነ እየ ተዋሰእቲ ገለ። ግን ብኣያ እያ መጽያ። ንዓ ምስ ረኣኹ እያ መጽያ እታ ካራክተር ገለ። ብኡ ብኡ ከይድና። ደሓር እንታይ እዩ ከዓ ጽቡቕ ነገር፣ ሓቢርካ ስለ ትሰርሖ ድውጠካ ነገር የለን። እቲ ብሉጽነቱ ማለት እዩ ኣብ ክልቴና ዝረኣኹ። ኣብቲ ካልእ ግን ኣብ ካልእ ጓል መጽያ ንዓይ ከተብለለይ እሳ ሰርቫይቭ ትገብረለይ ይበዝሕ ማለት እዩ። ዋላ ክትስወአለይ ትኽእል ሲ እሳ ይዛይድ ማለት እዩ። ስለዚ ከምኡታት ኣለዎ ጥቕምታት። ክስታይ ከኣ ኣሎ ጸገማት ከኣ ማለት ከም ዳይሬክተር ሽዑ ኣቲ ገለ ኢልካ ግደስ ይዋለካ መረዳ። እዋ ዓይና ፍጥጥ ገለ ተቢላ ከለ ከምኡ እንዳበልካ እዩ። ፍሽኽታኹም መድምቕለይ ገለ እንዳበልካ እዩ። ባዕልኻ ተስተማቕሮ። እቶም ካልኦት ተዋሳእቲ ዝኹርዩ ዓርኩ ኮይኑ ከምኡ እንዳበልካ ከኣ ኣለካ። እሱ ከኣ ጸገም ኣሎ ራእያ ሕጂ። እሱ ከኣ ጸገም ኣሎ። እዚ ዚታት እዩ ጽቡቕ ነገሩ ማለት እዩ። ሕራይ ባኒ፣ ናባኻ እያ ዝሓቶ። ኣብታ መጀመርታ ስራሕ ማለት እዩ። ከምዚ ናይ ኣፍቃሪተይ እያ፣ ዓርከይ እያ ኢሉ ድዩ ድፍን ኣቢልኪ ዋላስ ከፊልኪ እዩ? ሓቂ ግሉጽነት። ኣይረየክን። ከመይ ገይርዋ? ከመይ ማለት ከፊልኪ ድዩ ወይ መሊሱ ከፍቱ ኢሉ፣ ማለት ኣብዚ ሓቢሉ ወሲኹ ድዩ ወይስ ደሓን ዝያዳ ሓዳሽ እንዲኺ ገለልካ? ኣጸጋዕ ኣቢልኪ እዩ? እወ፣ ከፊልኒ እዩ። ሓቂ። ብሓቂ። ክንደይ? ከፊልኒ እዩ። ዋ። በታ ውዕል መሰረት ተኸፊሉ። ኣዛይድዋ ይኸውን። ተኸፊሉ። ናይ ታክሲ ኸ ናይ መቆነኒ ገለ እዩ። ተዋሂቡ። ስራሕቱ መዓልታዊ ድባ እንዲ ድበዝሕ። ናይ ታክሳ ናይ መቆነኒ ኦቨር እዩ። እቲ ናይ ስራሕ እዩ። እሞ ኣብዚ እኮ በዝሕ ንፈልጦ እኮ ኢና እቲ ምስጢር፣ ግን ናቱ ከዓ ካልእ ትሪክ ኣለዎ እምበር፣ ከፍቱ ገለ ኢሎም መሊሶም ይሽፍኑ። ግን እንታይ እዩ ሳሉ ዋላ ከፊለ እያ ናባይ ምዃኑ ስለ ዝኾነ እዩ። ምኽንያቱስ ናብ የማን፣ ካብ ጸጋም ናብ የማን ጁባኻ እዩ። ጽቡቕ፣ ብጣዕሚ ጽቡቕ። መሊሳ ኣላ ናተይ ሕቶ። ከምዚ ንከታተሎ ዘለና ኣሬ፣ ውሁድ ዝኾነ ስራሓት ኢና ክንዕዘብ ካብ ሕጂ ማለት እዩ። ስለዚ ኣብ ቀጻሊ ሓደ ሓያል ዝኾነ ስራሕ ክንዕዘብ ኢና። ባኑ ኸ ኣብ ድርሰት ከመይ ሓይሊ ኣለዋ? ባኑ ሓፍተይ ናባኻ እያ። እወ፣ ቁሩብ ይፍትን ኣይድያ ገለ መጻኒ፣ ግን ትብዕ ኢለ ኣይጽሕፎን እየ። ስነ ጽሑፍ ገለ ስለ ዘይተማሃርኩ። እወ። እወ እምበር ሓሳባት መጻኒ፣ ኣብ ከለኹ ሸለል ኢለ እየ ድሓልፎ። ሕጂ ግን ሸለል የለን ኣሬ ስለ ዘሎ ዋላ እቶም ሓሳባት እንዳመንጨኺ ክትብየ እወ፣ ካልእ ትረሲ ይዕልሎ፣ ከምዚኣን ከምዚኣን መጽያትኒ ገለ ብሎ። ልክዕ ከምታ ናይ ጉዓይ ካራክተር። እወ፣ ሓንቲ ዝመጸ ሓሳብ ሃንደበት እንዲ። እወ። ብሕጅስ ፍትን ኸውን ምናልባት። ዋዒኡ ኸ ኣሬ ከመይ ትርእዮ? ኣብቲ ናይ ስነ ጥበብን ሕጂ ኣብዚኣን ኣሲ ክሳብ እዛ ሕጽኖት ዘላ ማለት እዩ። መጀመርያ ውዑይ ዶ ነይሩ፣ ሕጂ እስከ ህድእ ድበለ ኣሬ ዶ ትርኢ ኣለኺ? ዓቕልኸ ገይሩ ኣሎ ዶ ኣብዚ ሕጽኖት? እዋ፣ እንድዒ ብቐዳማይ ከማን ተኻቲዕና ምስ ወሰን። እዋ። ውዑይ ኣይኮነን እኮ ኣሮን። እዋ። እንድዒ ኸዓ ንስኹም ትፈልጥዎ ብዝያዳ እምበር። እዋ፣ እዋ። ውዑይ ኣይኮነን። እዋ፣ ኣብኣ ዝሕል እየ። እዋ። ኖ፣ ኖ፣ ውዑይ ኣይኮነን መስለኒ። እዋ፣ ብደገ እዋ፣ ከምኡ እያ፣ ሓቂ እያ፣ ዋላ ሊዱ ሓቂ እያ። ምስ ተላለኹ እየ ደሓን። ምስ ተላለኹ ንሰብ ቤላ ምስ ቀረብና እየ እምበር፣ ከይተላለኹ ወለ ከምዚ ማራ ኣይክእልኒ። ኣነ ከማን ዝዝክሮ ጽቡቕ ነገራት ነይርኒ እዩ ናይ ኣሮን። ሓደ ግዜ ሾው ናይ ፉርቲ ተራኺብና ብዙሕ ዕሊልና ኢና ገለ። ከምዚ ማራ ዓበይቲ ሓሳባት ገለ፣ ካብኡስ ኣይተጸበኹን ከማን ሽዑ ሓቂ ዘረባ። ምኽንያቱ፣ ከምቲ ህዝቢ ልክዕ ከምቲ ኦድየንስ ኣነ እውን በቲ ንሱ ዝሰርሖ ሲ በቃ ናይ ኮሜዲ ሰብ ገለ እምበር ሲሪየስ ጉዳያት ዝሓስብ ገለስ ኣይመስለንን። ብዙሕ ሒዝና ኢና ነርና፣ ማይክ ኣዛ ነይሩ ምሳና። ማኔጅ ንግበር፣ ከምዚ ዶ ሼር ንግበር፣ ደድልና ዓቕሚ ሲ ንወሃሃብ፣ ተመክሮናስ ሼር ንግበር ገለ ኢሉ ብዙሕ ዕሊልና ነዊሕ ሰዓታት ሽዑ ምሸት ገለ። ኣይርስዓን እዩ እቲ ሞመንት፣ ኩሉ ግዜ ዝዝክረካ ኣሮን ሓወይ። ቴንክ ዩ ሊዱ ሓፍተይ። ዓቢ ሰብ ምዃንካ ትሽዑ ማራ ኢና ከዓ ቤላ ሓሊፍና ከዓ ነርና ሽዑ ምስ ሊዱ ገለ ቤላ እዩ ነይሩ። ኣብ ስነ ጥበብ ክሳብ ዝሃለና ገለስ ኣሎ እንድዩ ስክፍታታት፣ ብፍላይ ተዋሳኢት ኮይና ጓል ገለ ኣብ ማሕበራዊ ህይወት፣ ብፍላይ ምስ ሕብረተሰብና መረዳእትኡ ኣብ ስነ ጥበብ ዝያዳ ኔጋቲቭ ይበዝሕ ካብቲ ፖዚቲቭ መረዳእትኡ ገለ። ሕጂ ከማን ይቕየር ኣሎ መረዳእታ ናይቲ ሕብረተሰብ ገለ። ሕጂ በዓልቲ ቤትካ ኣብ ስነ ጥበብ ክትህሉ ክሳብ ክንደይ ኢኻ ንስኻ ትፈትዎ? ክሳብ ክንደይ ከማ እንሻሎ ኣብ ግዜ ኣብ ዕርክነት ኮይንካ ደሓን፣ ሓዳር ምስ ገበርካ ግን ካልእ መረዳእታ እዩ። ልዕሊ ኩሉ እቲ እንሻሎ ናይ ሰብኣይ ኢጎ ዲና ክንብሎ እውን ኣሎ። ሰበይቱ ኣብኡ ክትህሉ ዘይደልዩስ ብዙሓት እዮም። ገለ ትሪኦም ኢኻ ስርሒ እንደኸልእዎን ብዙሓት ንፈልጥ ኢና፣ መሳርሕትና ዝነበራ ኣዋልድ ንፉዓት ገለ ኣብነታውያን። ሕጂ ኣብ ከምዚ ኸ ከም ኣሮንሲ ብዙሕ ብልጫታት ርእየልካ እንድየ ከም ሰብ፣ ናትካ ተራ ኣብኡ ንኽትዓቢ እንታይ እዩ ከም ኣሮን? ክገርመኪ ሊዱ ሓፍተይ ሲ እቲ መጀመርያ ዋላ ክጅምር ከሎ ኣነ ይደፋፍእ እያ፣ እሳ ትኣቢ ነይራ እያ። እቲ መጀመርያ ኖ ኖ ዋ ከመይ ገይረ ገለ ይደልኻ እየ ነይረ። ማሲ ኣብ ጎናይ ሓጋዚት ክትህልወንስ ማራ ይደሊ ነይረ። ዋላ ሕጂ ሓዳር ኣቲና ገለ መለ ድኾልፈሉ ነገር ሲ ኣይኮነን። መሊሰ እየ ከማን ከተባብዖ ንክትቅፅሎ። ማራ እየ ገለ ፍቅሪ ደለኒ። ሶ ሰበይተይ ከምኡ ድሕን ኣለዋ ኣብቲ ሞያስ ገለ ለውጢ ኢና። ስለዚ ማራ እየ ከማን ከተባብዓ መሊሰ ቅፅል። ምዃፍቲ ሞያ ከለኹ ሰበይተይ ክእግድ ካብ ምሕሰብ እየ። ስልጡን ምዃን እዩ እዚ። ባኒኸ ክሳብ ክንዱ ከምዚ ዝብሎ ዘሎ መረዳእታ ሃልይዎ ሲ ሕጂ ወላ ሞያውያን ከለዉ እንዲዮም ዝኣብዩ ንፈልጦም ኣለዉ፣ ናብ ኮምሳን ኣለዉ። ኣብዚ ናትና ዕድመ ከማን ዓበይቲ ኮይኖም እኳ ምናልባት እቲ ዕድመ ገለ ትብል ኢኻ፣ ናትና ዕድመ ኣብዚ ሓድሽ ወለዶ ከለዉስ ከምኡ ኣለዉ፣ ዝእግዱ ገለስ ኣለዉ። በዚ ዝብሎ ዘለኸ ንስኸ ክሳብ ክንደይ ኢኺ ሞቲቬትድ? ኣነ ሬዲ እየ ኩሉ ግዜ። ማሲ ኣብ ውሽጥኻ እንድዩ ክስታይ ዝገብረካ፣ ትፈልጦ ኢኻ ንስኻ ብዝያዳ። እወ ንረዳዳእ ኢና። ካብቲ ናቱ ስራሕ ምስኡ እንዲኹም ዝያዳ ሰሪሕኪ ዘለኺ፣ ካብ ወፃኢ ስራሓት ምስ ዝህሉስ ኣብኡ እንድዩ እቲ ዘሰክፍ ነገራት። ሕጂ እቲ እሱ ዝሪኦ ባዕሉ ስለ ዘለዎ ደሓን እዩ። ካብኡ ወፃኢ ግን ኣብኡ ኢቶት እዮም ከምዚ ክቆፃፀሩ ዝድልዩ እሞ ነዚ ሲ ዲስካስ ትገብርሉ ገለገለ ዲኹም? ብዝያዳ እሱ ፅቡቅ ገይሩ ስለ ዝፈልጦ እንታይ እሞ እቲ ዘይፈልጦ እዩ እኮ ዝሕድሶ ዝኾን። ሕጂ እሱ ስለ ዝፈልጦስ ክንደየናይ ክስታይ ከይገብረኒ ንዓይ ዝያዳ እዩ ከተባብዓኒ ኢለ እየ ዝሓስብ። እወ። ራሕሲ። ኣረ ሓወይ፣ ኣነስ ምስ ነብሰይስ ብዙሕ ክዛረብ ጸኒሐ። ህድሞናሲ ካብ ምንታይ ተበጊሳ እዚ ኩሉ ኢለ እንዴ ተሓሰብኩስ፣ ኩሉ ስራሕካስ ምስ ህድሞና፣ ምስ ህድሞና ዘለካ ምትእስሳርሲ ከመይ እዩ? ዋ ክስታይ እንድዩ ናራ ሓፍተይ፣ ምስ ህድሞና ሲ ልዕሊ ሰበይቲ እየ ነዊሕ ከይደ። ሕጂ ሰበይቲ ምስ ኣምፀ ኩሎም ተቃፅፅና መቃባጠሪ ይረአ። ምስ ህድሞና ከመይ መሲልኪ? ከባቢ 2017 18 ሓቀይ እንዴ ምሽ 17 18 ከባቢ እዩ። ሓንቲ ስራሕ ኢድና ንረኽቦም ማለት እዩ። ተራኺብና ምስ ፀዓናያ ንኽንፍትና ማለት እዩ። ቤላ ገለ ከይዳታ ስራሕ ሽዑ ካብኡ ቀፃልነት ስራሕ ምስ ህድሞና ይኮይኑ ማለት እዩ። ዋላ እውን ምትብባዕ ኣብ ስራሐይ ዝኾነ ነገራት እንተድልየኒ ገለ ይሕግዙኒ እዮም። ዝኾነ ዋላ ኣብ ማሕበራዊ ህይወተይ ማለት እዩ። ዋላ ኣብ ማሕበራዊ ህይወተይ ሲ እንተጎዲልኒ ዝኾነ ነገር ገለ ከምዝን ከምዝን ምስኡ መመያየጥቲ ተቀያየርና ማለት እዩ። ካብ መሳርሕትስ ናብ መመያየጥቲ ናብ ኣሕዋት ገፅና ተቀያየርና። ሶ ዛት ኢዝ ጊፍት ዝመፅእ ማለት እዩ። ከይትጠልሞም ተባሂሉ እዩ ዝኩሉ። ሰበይቲ ስለ ዝገበርካስ ከይትቕይር። ኣቕኒዐዮም ካ ኣቕኒዐዮም ካ ዳርጋ ናብኡ ስለ ዝኸደ እዩ። ማራ ነዊሕ ትርር ዝበለ ክስታይ ስለ ዘለና ሕውነት፣ እወ፣ ዝምድና ጌርና ኢና። ካብ ምሒር ምስራሕ፣ ካብ ምሒር ብሓንሳእ ምጉዓዝ ገለ ሲ፣ ዋላ ኣብቲ ናይ ህይወትና ኣቲና፣ ኣብቲ ናይ ህይወት ሲ ክንማኸርን ክንመዓዓድን ገለ ኢና ጀሚርና። ሕጂ ከምኡ ስለ ዝኾነ እዩ እቲ ሕውነት ደልዲሉስ ከምዚ ጊፍትታት መፂኡ ዘሎ ማለት እዩ። ንኽንጎርሕ ኢና ንሕና ከዓ ካብ ሕጂ ማለት እዩ። ኣደልድሊ፣ ኣደልድሊ፣ ሕውነት ክደልድሊ። ድሓር ክመኽረኪ ክእል እየ። ነዞም ሰብ ሲንግል ንመክር ንኽእል ኢና። እዞም ሰብ ሓዳር። እምቢልና። ኣይኮነን። ድሓር እንታይ ኢኻ ሓደ ነገር ዝተዓዘብክዎ ዋላ ኣብቲ መመርዓ ምስ ተመርዓኻ መዓድ መዓድ መፀካ። ሰንበት ከይ ጀሚረ ናይ ምሸት። ዕሰለ እንዳልናስ መን እዩ ብጥቓይ ነይሩ ቻኩር ገለ ተመርዕዋታ ተመሪዕና ረኣየና ገለ ክብል ጀሚረ። ሕጂ ሓቆም እዮም ክምዕዱ ኢኻ ትብል። ዓመት ሙሉእ ተማዒድና ኢና ብዓርክና። ካብኣ ክወፅእ ኢለ እያ። ሕራይ፣ ናብ ባና እንድያ እዚኣ ሕቶ። ኣነ ሓቂ ዘረባ ከም ሳሌም ማለት እዩ፣ ከይገለጽኩኩም ክሓልፍ ዘይደሊሲ፣ ከም ካራክተር መጀመርታ ሲንጣቕን ዓይኒ ዓሳን ምስ መጹሲ፣ ቀዳመይቲ ፋን ተኸታታሊት ናትኩም ኣነ እየ ነይረ። ብጣዕሚ እየ ዝፈትወኩም ሓቂ ዘረባ። በዚ ኣጋጣሚ እዚ ኣብ ቅድሜኹም መፅየ ገለ ደስ እዩ ዝብለኒ። ካብ ኣሮን ማለት ተረከብቲ ናይቲኦም ዝሓለፉ ኮሜድያንስ እንድዮም። ካብ ኣሮን ወፃኢ ተድንቕዮ ኮሜድያን መን ኣሎ? እወ። ኮሜድያን ጥራይ ወላ ሲሪየስ ትሰርሕ ኩሉ? ኖ፣ ኖ፣ ኮሜድያን ማለት ሲ እንታይ መሲልኪ፣ ናይ ቀደም ኩሉ ግዜ ኩላህና ንጠቕሶም ሲ ፍሉጣት እዮም። ካብ ሕጂ ኸ ጎኒ ጎኑስ ንመን ተድንቒ? እወ። ካብ ናይ ቅድምን ካብ ናይ ሕጂ፣ ካብ ናይ በዓል ቤት ክወፃእ ማለት እዩ። ኣብ ኮሜድያን ጥራይ ዘይኮነ፣ ኣብ ኩሉ ነገሩ ከም ተዋሳኣይ ማራ ክስተር ገብረኒ ዮናታን ሰሎሞን ቦቲ። ብጣዕሚ እየ ዘድንቖ፣ ብጣዕሚ። ምስ ቁርፁ ገለ ከዓ ምሳይ ይኸይድ እንዲ። ይመሳሰል ኣይደል? ኦ፣ መሳሰል ኣይ። ጽብቕቲ ተመሊሳ ኣላ እዛ ሕቶ። ብጣዕሚ ጽቡቕ። ናብ ኣሬ እዩ ክኸውን ሕቶ። ሕራይ። ኣነ ሕጂ ሓፈሻዊ ብዛዕባ ናይ እቲ ካባኻ ዘይፍለ የማናይ ኢድካ ዶ ክብሎ፣ ወሰን ዓርክኻ እንዲ ክሓትት ደልየ። ወሰን ዓርከይ ዋላ ኣሬ ዓርከይ ንዓኻ እውን ቀንዲ መሳርሕትኻ ካብ መጀመርያ ክሳብ ሕጂ ምሳኻ ዘሎ። ከምዚ ኣብ ጎንኻ ሓደ ኣዝዩ ሓጋዚ ሰብ ክህልወካ ዓቢ ነገር እዩ። ብፍላይ ነዊሕ እዋን ብሓንሳብ እንድሕር ሰሪሕካ ምሽ ከምዚ ጽቡቕ ላይን ኢኻ ትመጽእ። እስከ ወሰን መሳርሕትኻ ኣብቲ ናትካ ስራሕ ከመይ ዓይነት ኮንትሪቢሽን ኣለዎ? እቲ ኣበርክቶ ማለት እየ። ባና ሓፍተይ ከ ኣብ ወሰን ዘለኪ ኣረኣእያ ከመይ እዩ? ንወሰን ወኪለ ክሓትት እስከ። ትቕድመኒ ደሞ? ትቕድመኒ። ሰብኣይ ዝባርኽ፣ ኣሪ ሓወይ ሰብኣይ ዝባርኽ። ክብሪ ሰበይትኹም ዘሎ ከርእየና እዩ። እወ፣ ሰበይታት ከዓ፣ ክብሪ ቤት። ፈቓደን ክንሓትን ቤትና። ክገርመካ ምስ ወሰን ሰዓሪ ዓርከይ፣ ቅድሚ ሕጂ ከማን ገሊፀ ነይረ። ካብ ቁልዕና ኢና። ካብ ብንእስተና ገለ። ብጣዕሚ። ጉጅለ ባህሊ ነይራትና ገለ፣ ቀያሕቲ ዕምበባ፣ ሻሻይ ክፍሊ፣ ሓምሻይ ክፍሊ ይኸውን ኣሎ ሽዑ። ጽንዓትና ገለ ኢና ንብል ነይርና። ከባቢ 13 ዓመት ስብሳ ጉጅለ ባህሊ ኢና ነይርና። ካብ ኣብ ውፅእ ኢልና ሽዑ እንዳ ካርዳ ተቐቢልና፣ ሳዋ ገለ ተቐባቢላትና፣ ካብ ምፅእ ኢልና ሽዑ፣ እዛ ዝብለካ ዘለኹ ምስ ህድሞና ዝሰራሕናያ መጀመርታ መኖም ትብል። በዓል ሲንጣቕ ዓይኒ ዓሳ ማለት እዩ። ሸዊት ሰረቐ ደላታ ገለ። ሸዓ ጀሚርና፣ ስጋብ ሕጂ ከዓ ስቲል ከምኡ ኢና። ኣብ ስራሕ ከዓ ጽቡቕ ነገሩ፣ ዋላ ክጽሕፍ ከለኹ ምሳይ ዘሎ ወሰን። ምሽ በይንኻ እዩ ዝጸሓፍ ገለ። ወሰን ክጽሕፍ ከሎ ምስኡ ኣለኹ ኣነ ኮፍ ኢለ፣ ዳጸሓፈስ ምስኡ ኣለኹ። ሓንቲ ሲን ምስ ወደአ እየ ደንብበለይ። እታ ሓንቲ ሲን፣ በታ ሲን እንታይ ኢና ንዛረብ። ኣነ ከዓ ሓንቲ ሲን ምስ ጸሓፍኩ ግዲ ነንብበሉ፣ እስከ ስጋብ ኣብዚ ኸይደ ኣለኹ ገለ። ሕጂ ዝኾነ ኣብ ከምዚ እዚኣ ሲን ክንደይ ኣላ ናይ ኣሮን ጽሑፍ ኢልካዮስ ክነግረካ እውን ይኽእል እዩ እሱ። ሕጂ ከምኡ ስለ ዝኾንና እዩ። ደይ ነዊሕ ተኸድካ ከዓ ከምዚ እዩ። ዋላ ሓንሳ ሓንሳስ ክልቴናስ ክንብሎም ደልስ ይርደአና። ወሰን እንታይ ደልዩ ኣነስ ካብ ገጹ ይፈልጦ ማለት እዩ። ነዊሕ ስለ ዝኸድኩ፣ ኮሪ ኣሎ ድዩ፣ ማይ ድዩ ጸሚኡ ኣሎ ገለስ ይርደአካ፣ ምሽ ነዊሕ ምስ ከድካ ሰብ። ሕጂ ይርደአካ፣ ዋላ ስምዒታቶም ገለስ። የብለካ፣ እቲ ይወሃሃደካ ኮይኑ። ዳርጋ ከምኡ ኢና ኮይና፣ ካብ ሰብ ከዓ ከምኡ ይብለና። ማናቱ እዩ፣ ማንታ ኸ ገለ ይብለካ። ኣነ ጽቡቕ እንዶ ሓቂ ዘረባ ግን። ኣብ ቅድሚኡ ደኣ ኮይኑ እምበር። ኣብ ቅድሚኡ እዩ ዝስቅበካ። ብጣዕሚ ጽቡቕ ኣረኣእያ። ዓቢ ነገር እዩ። ማራ እዩ ገለ እቲ ህይወት ሓሊፍና ሕጂ። ኣይርደአካን እንዴ። የሕዋት እዩ ተቐይሩ ገለ። ዋላ እቲ ስራሕና፣ እቲ ንጥፈታትና፣ ሙሉእ መዓልቲ ሓደ ኢና። ከምዚ ንጎ ንራኸብ ካብ ገዛ፣ ኣጋጣሚ ከዓ ኣኽርያ እዩ። እሱ እንዳ ገብርኤል፣ ኣነ ከዓ ኣብቲ ማእከል ኣኽርያ። ንከተማ ክንወፅእ፣ ዋላ ስራሕ ደይብለይ ናይ ወሰን ስራሕ ተለዎስ፣ ግዲ ንወፅእ ኣለኹ ኣነ። ምስኡስ ክረአ ኣለኒ በቃ። ከይተደዋወልና ተውዒልና ንሓምም ገለ እዩ። ዓቢ ብልጫ እዩ፣ ዓቢ ብልጫ እዩ ንስራሕ እዚ። እሱ እዩ። ዓቢ። ዳርጋ ስክሪፕት እውን ምንባብ ትረኒን ኣየድልየካን እዩ። ከምዚ በቃ ኣየድልየን። ኣረ ሓወይ እንድሕር ኣብቲ ስክሪፕት ብሓንሳብ ኣለኹም ሲ ኦልሬዲ ትረኒን ትገብሩ ኣለኹም ገለ ማለት እዩ። ገለስ ካራክተርስ ጥራይ ሒዝና ኢምፕሩቭ ዝሰራሕናዮ ኣሎ። ወሰን እንታይ ይህበኒ ዲያሎግ ስለ ዝፈልጦስ እንታይ ይምልሰሉ ገለ ዝሰራሕናዮ እውን ኣሎ ብዙሕ ነገር። ብኸምኡ ኢና ከዓ ዓቢና። ዋላ ኣብቲ ናይ 12 ዓመት ገለ ዝብለካ ኣለኹ ናይ ሃማማተይ ጉጅለ ባህሊ ሲ ፈጠራ ስራሕ እዮም ዝብሉኻ። ናብ ስቴጅ ደይብካስ ናይ መድረኽ እንዲ ፈጠራ ስራሕ እዮም ዝብሉኻ። ሕጂ ፈጠራ እንታይ እዩ? ካራክተር ብኻ ሓድጉ ንዓኻ ብሉኻ፣ ኣነ በረ፣ እታ ዛዕባኻ ብዛዕባ ምኽንሻብ ደቂ ኣንስትዮ ጥራይ ኢሎም ህቡኻ። ሲናት ባዕልኻ ኢኻ ትፈጥሮ። ቀዳመይቲ ሲና ንስኻ ነተው፣ ካልኣይቲ ሲና ነንታ ጓል ነተው፣ ገለ ኢልካ። እቲ ዲያሎግካ ግን ኢምፕሩቭ እዩ። ንስኻ ትምልሰለይ፣ ኣነ ህበካ፣ ንስኻ ትምልሰለይ፣ ኣነ ህበካ። ሕጂ ብኸምኡ ስለ ዘማምናስ ከምኡ እውን ክንሰርሕ ንኽእል ነዊሕ እዋን ሲ ነይርና እዩ ማለት እዩ። እንደ ነዊሕ ምቅርራብ ከዓ ገለ ይብለካ እዩ። ቋዕ በረግ ንዑይ ተመርዓኹ ፈርሐ። ተብል እያ። ሕጂ ጽቡቕ ኣጽነካ ኣለኻ። ኖርማል ህይወትኩም ዲኹም ከምኡ ኸ? ኣብ ስራሕ ጥራይ ዘይኮነስ ዋላ ኣብ ኖርማል ህይወትና፣ ኣብ ኖርማል ህይወትና እውን ከምኡ። ኣብ ኖርማል ህይወትና ከማን ንዛይድ ካብ ኣብ ስራሕና። ማስ ነዊሕ እዋን ሲ ከምኡ ማዘረይን ማዘር እውን መሓዙት ኮይነን ከምኡ ሕውነታት ገለ፣ ነዊሕ እዋን ኮይኑ እዩ በቃ። ፋሚሊ ዓይነት በቃ። የሕዋት በሎ። ሕጂ ኣነን ሰበይቱን ኢና ተሪፍና ዘለና። ሕጂ ናትክን ተራ ከዓ ዓብዩ ኣብዚ። እወ፣ ከምዚ ወሰን እዛ ፋሚሊ መሊስክን ዲቨሎፕ ሓፍ ከነብላ። እወ፣ ክትነድቃ እታ ፍሬንድሺፕ። ካብ ምሕር ሰበይተይ ምቕራባ ከማን ምቕራቡ ሲ ኣነ ደይፈልጦ ምስጢር ምስኡ ተዓሎ። ንዓይ ተሰኪፋትንስ ንወሰን እያ ትዕሎ። ወሰን እዩ ጥብያ ኢሉ ግናሕ ገለ ትብል። ኣታ ተኾንካ፣ ኣታ ከምዚ ደኣ መን ዒላትካ ገለ ትጅምር። እዚ ከምኡታት እውን ኣሎ። ካብ ምሕር እቲ ምቅርራብ ማለት እዩ። ሰበይቱ ከዓ ከምኡ ንዓይ ደዊላ ዝኾነ ነገር ከምዚን ከምዚን ባእሪ ሓወይ። ከምኡ እንዳበለ እዩ። ብጣዕሚ ጽቡቕ፣ ኣዝዩ ዘሐጉስ። ቴንኪዩ ሓወይ። ማሕበር ግበራ። ብጣዕሚ ጽቡቕ ኣሪ ሓወይ፣ ጽቡቕ መብርሂ። ከምዚ ዓይነት መሳርሕትን ሓውን ዓርክን መተዓብይትን ክትረክብ መማኽርትን ቀሊል ነገር ኣይኮነን። ብጣዕሚ ኣብ ጸጋ እዩ። ጽቡቕ ዕድል እዩ። ኣብ ጸጋ። ዋና ሓፍተይ ንወሰን ከመይ ትገልጽዮ? እወ፣ ንወሰን ከመይ ኢለ እሞ ክገልጾ እየ? ማሲ ምሳይ ማራ እዩ ድረዳዳእ። ብጣዕሚ እዩ ድርዳኣኒ። ወላ ኣሮን ደይፈልጦ ነገር ቅድሚ ንኣሮን ምባለይ ንወሰን እየ ድሓቶ። ከምዚኣ ከምዚኣ ሓሲበ እሞ ከምዚኣ ተገበርኩስ እንታይ ይሓይሽ ገለ ብሎ። ሕጂ ንዓይ መማኽርተይ፣ መሓዛይ፣ ሓወይ ገለ ኩሉ ነገር እዩ። ብዝያዳ ከዓ ንኣሮን ብዝያዳ ስለ ጽቡቕ ገይሩ ስለ ዝርድኦ ብጣዕሚ ክስታይ ኣነ ሕጉስቲ እየ ብወሰን። ብጣዕሚ ጽቡቕ። እስከ ክቡራት ተኸታተልቲ፣ ሕጂ ንዓርክን መሳርሕትን ኣሬ ወሰን ናብዚኣ ናብ መድረኽ ቁሩብ ክንቀርበሉ ኢና። ሊዳ ሓፍተይ ብቐጥታ ክንመጽእ ምስታ ቃለ መሕትት ክለና። ፈሪሕና ኢና ናይዚ ሕጽረት ብዙሕ ብልዒ ትበልካናስ ብዙሕ ቦታ ትሕዝ መሲሉ። ሕራይ ክቡራት ተኸታተልቲ፣ ከምዚ ክግለጽ ዝጸንሐ መሳርሕትን ዓርክን ኣሮን ወሰን ኣብዚ ኣሎ ብዛዕባኡ እዩ ክዝረብ ጸኒሑ። ሕራይ ወሰነይ፣ መጀመርያ እንቋዕ እሞ ኣብ ጎነይ ወሰነይ ሃለኻ። ኣብ ወሰነይ እንቋዕ ሃለኻ። እስከ ወሰነይ፣ ንኣሬ ልክዕ ከምዚ ክግለጽ ዝጸንሐ ኩሉ ገሊጽካ እንድዩ። እስኻ ኸ ከም መሳርሕትኻን ከም መተዓብይትኻን መጠን እንታይ ዓይነት ትዕዝብቲ ኣለካ ኣብ ኣሬ? ፕላስ ኣብዚ ፍቕራዊ ህይወት ናይ በዓል ኣሮን ምስ ባኒ ኸ ከመይ ትገልጾ እስከ? ክልተ ሕቶታት እዩ። ቴንክ ዩ መጀመርታ። እዚ ኣሮን ክብለካ ጽናሕ ሲ ከምዚ ተለይ ኣብዚሕዎ ኢሉ ኣነስ እምበር ናቱ ይዛይድ። በርከስ ዋላ መሳቱ ንኹን ኣብቲ ዕድመ፣ ኣብቲ ስራሕ ሓደ ዓይነት ክሳይ ንኺድ፣ ኣጀማምራና ዋላ ሓደ ንምጻእ ገለ እምበር፣ ቀዳማይ ላዕለዋይ ናቱ እዩ። በርከ ካብ መጀመርታ ክሳይ ናብ ዝቐርቡ ግዜ ዋላ ክሳብ ሕጂ ንሰርሖ ናቱ ስራሓት እዩ። ኣነ ምናልባት ድጋፍ ክኾኖ ይኽእል ኣብ ጎኒ ማስ ከምዚ ንግበር ገለ። ዝያዳ ግን እሱ እቲ መጀመርታ ማለት ምስ ህድሞና ጀመርና። እሱ እዩ ምስ ህድሞና ስታይ ገይሩ ጀሚሩ። ዋላ ኣብቲ ዝተፈላለየ ስራሓት ገለሲ ናተይ ስራሕ ይኹን ገለ ሪራይት ቀዳማይ ንኸይሃብኩ ኣይሰርሖን እየ። እሱ ኸዓ ማዕረ ይኹን ማለት ኣኽብሪ ይህበኒ ማለት እዩ። መጀመርታ ንዑ ክብሪ ይኹን ቴንኪ ዝዓርከይ ማዕረ። ካልእ ካብቲ ስራሕ ወፃኢ ኣብቲ ማሕበራዊ ህይወት ከዓ እሞ ከመይ እሞ በቃ ዓርከይ። ዋላ ኣብ መገዲ ገለሲ ብዙሕ ግዜ እንታይ የጋጥመና፣ ሻሂ እንዳሰተና ወይ ኣብ ዝኾነ መዘናግዒ ቦታ ገለ እቲ ሰብ ድሪኤካ ገለ እንታይ እዮም እዚኦም እንታይ ኣይፋለሉን እዮም ገለ ከምዚ የጠርጥረካ ገለ። ሕጂ ንፍቕርኹም ተቖጢዑ። በቃ። ብሄር ምፍቓርና። እዚ ዋላ ነቶም ፋሚሊ ናትካሲ ግዜ ኣይትህቦም። ንጎ ናይ ስራሕ ግዜ እዩ ገለ ኣብ ስራሕ ትውዕል ሙሉእ መዓልቲ ምሸት ሻሂ ትሰቲ በቃ እታ ክትድቅስ ቻው ቻው ዝበሃል ተባሂልካ ክትፋለ። ክንድዚ ዓመታት ከምዚ ሙሉእ መዓልቲ ሓደ ትውዕል ተባሂልካ ከም ዝበሎ ጽቡቕ ጌርካ ኢኻ ትነብር። ኣብቲ ስራሕና ከዓ መቸም ብናቱ ሓይሊ ከዓ ዕዉታት ኮይና ጌና ብዓቕምና። ኣብ ፍቕራዊ ህይወቶም ተመጺና ከዓ ሪኣክሽን ወሰነ። እዋ እንታይ እዩ ደይ ብጣዕሚ እዮም ደቕንቑኻ። ከምዚ ምሽ ኣለካ ዋላ ኣብ ስራሕ ባና ምስ መጸት ምሳና ሳልሰይቲ ናብ ዝተሓወሰትና ሲ መጀመርታ ክልቴና ነርና። እሳ መጺኣ ምሳና ክትሰርሕ ጀመረት። እቲ ንሰርሖ ኮሜዲታት ዋላ እንታይ ኮይኑ ሓይሊ ወሲኹ። በዚ ኣጋጣሚ እዚ ኣብ ኣፋ ኮይኑ እምበር ባና ከማን ንፍዕቲ ኮሜድያን እያ ገርና። ማለት ኣብ ዓድና ብዙሕ ልሙድ ነገር ኣይኮነን ጓል ኮሜድያን ክትኸውን። ልክዕ። ተረኺቡ ማራ እዩ ዝበለጸ ነገር። ብዝተፈላለዩ ምኽንያት ኮሜድያናት ኣብ ሕጂ ኣብ በዓል ቤኪ ምስ በዓል ቤኪ፣ ተረፈ። እዎ። ሕጂ ኣብ ከምኡ ተስፋ ዘለዋ ኮይኑ ይስምዓኒ ንዓይ ከዓ። ምስቲ ናይ ኣሮን ሓይሊ ተሓጋጊዞም ሲ ከም ገለ ፍሉይ ነገር ክሰርሑ ተስፋ እገብር። ከምዚ ዝመስል ብዛዕባ ፎረም እንድዒ ዘረባ የለን። ብጣዕሚ ኬፍ ኣለዎም። ብጣዕሚ ጽቡቕ ወሲ ሓወይ። ንበዓልቲ ቤትካ ኸ ተዋስኦ ተጀምራ ዶ ትኸውን? ማለት እንታይ ኣሎ መደብ ናይ 2023 ወሲ ሓወይ? እወ፣ እንታይ ባና ሸርሸራ ደኣ ከይተእትዋ እምበር፣ እሳ ኣይትፈቱን እያ። ማለት ኦኬ። ኣድናቒት እያ ደኣ እምበር፣ ኣድናቒቶ። ኣድናቒት እያ። ያኻ ተዋሳኢቶ። ነጀምራ፣ ነጀምራ። ደራ ንሪኦ ምስ ግዜኻ። ዋተር ቦይ ናቶም ንሳ ማለት እዩ። ዋተር ቦይ ናቶም ንሳ። ከታተለና ታዲያ፣ ምናልባሽ ንባኑ ሪኣ እውን ትጽሎ ትኸውን፣ መን ይፈልጥ? እወ፣ ናታ ተኾይኑ ክሰርሓላ እያ። ዳሕቲ ደይ ኮይኑ ካብ ብዙሕ ማሲ ብደገ ኮይና ዋላ ተሓጊዛትናስ እወ። ብጣዕሚ ጽቡቕ። ወሰን ዓርከይ፣ ማራ ቤላ፣ ዋላ ናብ ከተማ ክረኽበካ ከለኹ፣ ኣብ ገሊኡ በይንኻ ክርእየካ ምስ ጀመርኩ እኳ። ሽል ዶ ብለካ? ኣታ፣ ኣታ፣ ኣረኻ ክብለካ ብዙሕ ግዜ ኣብዚ ኤርትራን ኤርላይንስ ከባቢስ ኣሎ፣ ኣሎ፣ ኣሎ። ማሲ ጉዳይ ፍቕሪ ቆጸራ ኮይኑ እዩ ዝፈልየካ ነይሩ ማለት እዩ። ናይ ክልቲኦም ዕላል ኮይኑ። ዘይተሓሒዝና እዩ። ዘይተሓሒዝና እዩ። ሕጂ ክምለስ እዩ፣ ሕጂ እቲ ናይ ሓዳር ጌርና ኢና ክልቴና ኦልሬዲ ገለ። እቲ ለቨልሲ ሲንግልን በዓል ሓዳርን ስለ ዝጸናሕና እዩ እቲ ግርጭት ነይሩ። ቅድሚኡ ከዓ እንታይ ኢሉ፣ ኣረ ዓርከይ ክውስኸልካ፣ እንታይ ኣጋራጭና ነይሩ፣ ነዊሕ በይኑ ትረኽቦ ነበርካ። ምስ ወሰን 4 ዓመት እስካቡሊ ብሓንሳእ ኢና ነርና። ገዛና ገዲፍና ገለ እስካቡሊ ገዛ ተኻሪና ገለስ 4 ዓመት ተቐሚጥና ኢና። እዋ። ሕጂ ገዛና ፈልጥዮም ኣበይ ከም ዘለና ገለ ዝብለካ ኣለኹ። ብድሕሪኡ እሱ ሓዳር ገዲፍ እንተመርዐ ካብታ እስካቡሊ። ንኺድ ከይበለካ። ከይበለ ንወፅእ። ተረዲኻን? ኣተሓሒዝኒ ምስ ባና ፍቕሪ ጅሚረ ኣለኹ ምስ በልኩስ ገዲፍንስ ጥር ኢሉስ ሓዳር እሱ። ወዲያት እንታይ ኣምሲለ እስካቡሊ በይኒ ኢና ኳዕት ኢልካ ብኸምኣ ኢኻ ትረኽቦ ነርካ ሽዑስ። ክሸማምተላ ክገዛ ዘላ ገለ። ሕጂ መፂ ኣሎ ናታ ኣነ ዝደልዮ ነበርኩ። ምስማዕ እንዳ ዓመት ሙሉእ ተመርዖ፣ ተመርዖ። ብመዓልቲ ኣርባዕተ ሓሙሽተ ግዜ ሻንሰት ነይሩ። ንዓስከ 2 ሰዓት ኣብ ዳሻ ኮፍ ኣቢለ ኣሎ። ወላ ሓንቲ ተረዳና። ሕጂ ምስ ሰሚዐ መብዛሕትኡ ነቶ፣ ኣታ ሓቂ ካባ ኢኻ ክብለኒ ጀሚሩ። እዚ ኩሉ ብጣዕሚ ጽቡቕ። Thank you, thank you፣ ወሲ ሓወይ። ብጣዕሚ ኣዝዩ ደስ ዘብል እዩ። ፍቕርኹም ቀጽሎ ክሳብ መወዳእታ ናብ ደቅኹም ሕለፍ። ናይ ብሓቂ Thank you፣ ኣሪፍ። ኣዝዩ ጥዑም። ብጣዕሚ ኣዝየ ዘመስግን። Thank you፣ ወሲ ሓወይ። ሕራይ ክቡራት ተኸታተልቲ፣ ድሕሪ እዚ ሓጻር መሰጋገሪ ክንምለሰኩም ኢና። ብጣዕሚ ደስ ዘብል ጥዑም ዕላል፣ ጥዑማት ሰባት ብዓቢኡ። ሊዳ ሃፍተይ። ናይ ብሓቂ ክመልሰካ ሕጂ ካብዛ ዝጸንሐና ርእሲ ውጽእ ኢልና፣ እስከ ኣብ መንጎ ክልቴኹም ዘሎ ኮኔክሽን እንድየ ክዕዘብ ጸኒሐ። እስቲ ኬሚስትሪ ኣብ ኣዒንትኹም ዘሎ ከንብቦ ጸኒሐ እሞ፣ ብኸመይ ኢኻ ንባኒ ካብ ካልኦት ኣዋልድ ብስራሕ ትረኽበን ድዩ ከምኡ ኢኻ ዝነበራ ክትመርጻ ክኢልካ ብዝያዳ? ካሜራማን እዩ ኣሬ። ካሜራማን ስእሊ እንድዩ? መርዓታት ቀደም መርዓት ወልፋስ እንዲ ኮይና ሪታ። ክንደይ መሓዛ። ኣነስ ኣብ ስራሕ ስለ ንራኸብ ካሜራማን ስለ ዝኾንኩ። ክገርመክስ ሊዱ፣ ሽዑ መመንት ከይትቆያቆና ደኣ ደሓር እምበር ቤትና። ሌላ ነይርና ዝበልኩ ቀዳመይቲ መዓልቲ ሌላናስ ኣነ ንባዕለይ ዓርኪ ነይራትኒ፣ እሳ ንባዕላ ዓርኪ ነይርዋ እዩ። ሕጂ ምስ መጸት እሞ ነይርና እዩ፣ ነይሩ እዩ፣ ግን ተሰዓዒርና ክልቴና። ኣነ ስዒረ፣ እሳ ስዒራትኒ ኣብ መንጎ፣ ተረዲእኒ። እንታይ እዩ ከዓ ኣነ ተራእዩኒ ካብቲ ኬፍ ድሃበኒ ገለ ናይ ባና ሽዑ እዋን ማለት እዩ። ማራ እያ ጻዕዳ። ከምዚ ምሽ ብዛዕባ ሰብ ገለ ጉዳይ ኣይኮነን። ላይክ ሊዱ ማለት እዩ። ሊዱስ ማራ ኢኹም ምሽ ገለ ገለ ከምኡ ዓይነት ገለ እዩ። ሽዑ ኣብቲ ሞት ገለ ስሒብኒ ገለ ምሻል እንደ ኣይተረደኒ። እቲ ማግኔት ኣይርደአካን ናይ ፍቕሪ። ከመይ ገይሩ መጠካ ገለ። ከምዚ ከለና ኢና ሽዑ ተበዲህና ገለ ክነተዓራርዮ ስለ ዘለና እቲ መንገዲ ተዓራሪናስ ናተይን ናታን ርክብ ተረጋጊኡ ማለት እዩ። ሶ ብኸመይ ኣስሒባትኒ ገለ ምሽ እንታይ ኣይርደእካን። እወ፣ ምስ መጸት ገለ፣ I don't know፣ እቲ ናይ ፍቕሪ ህሞትሲ ኣብ ከሎ እዩ ፍሕፍሕ ገለ ብለካ፣ ክናፍቓ ጀሚረ ሽዑ ንሽዑ። ተኸይዳ ካባይ ይጭነቕ፣ ንሳ ከዓ ከምኡ ገለ ምሻል ክደዋወል ትጅምር 10 ግዜ። ንነብስኻ ከዓ ትሓታ ኢኻ፣ ዋላ ኩሉ ግዜ ከምዚ ንሕና ንገብሮ። እንታይ ኮይነ ከምዚ ዝኸውን ዘለኹ? ስለምንታይ ኣብ ካልእ ተሰሚዐ እንደይፈልጥ ኣብዚኣ ዝስምዐኒ ዘሎ? ገለ እቲ ክሽርሸር ምጀመርኩ ሽዑ፣ ኦኬ፣ ዛስ ኢሳ እያ ማለት እታ ናተይ። ዛስ መወዳእታስ ዕጉብ ኮይነ። ዋላ ስቲል ናብ ስጋ ሕጂ ዝኸለኹስ ዕጉብ ምህላው ድሕና ኣሚነስ፣ ያ፣ ሲ፣ መወዳእታ ናተይ ማለት። ሕጂ ገለ ሰሓብነት ኣለዋ፣ ኣይ፣ ደይርደእኒ ነገር። እዋ፣ ኣይርደእኒ። ንዓኻ። እወ። ከይተመሳስል እያ። ኣጆኺ። ከይተመሳስል እያ። ኣብታ ግዜ ዝነበረት ናትኪ መረዳእታ፣ ናትኪ ስምዒት ሽዓስ ዋው ዝብሉ ዘለዉ ነናትኩም ዓርኪ ከዓ ነይርኩም እዩ። ሻላ ክልቲኦም ተመርዒኹም። እዚ ኩሉ እሞ ከዓ ስነ ጥበባዊ ኮይኑ ብዙሕ ዝድውላሉ ዝደልዮ ክደልያ ክበዝሕ ዝኽእላ እየን። ምክንያቱ ኣቐዲሙ ስክሪን ኦልሬዲ ሽሙ ዝሃበ ሰብ እዩ። ሕጂ ነዚ ኩሉ ነገር እምነት ኣሕዲርካ ወላ 1000 ግዜ ክትፈትዎ ትኽእል ኢኻ፣ ግን ዘጠራጥሩካ ነገራት እውን ክህልዉ ይኽእሉ እዮም ጎኒ ጎኒ ገለ ምሽ። እዚ ነገራት እስከ ከመይ ገይሩ ትብድሆ ንዓኹም? ንስኺ ከም ወዲ ካብ ዝኹሉስ ኣብኡ በፂሕኪ ተዓርክኽስ እንታይ ጎደሎ ነይርዎ? ኣረ ከጥረኪ ዝኸኣለሲ። እወ ማሲ ክትረዳዳእ ምስ ጀመርካ ኩሉ ነገር ይውዳእ እዩ። እቲ ኣብ ውሽጥኻ ዘሎ እንድሕር ሓደ ሰብ ዝርድኣካ ወይ ዝፈልጠልካ ኮይኑስ ካብዚ ዝዓቢ ጸጋ የለን። እወ በቃ ኩሉ እቲ ኣነ ድሓስቦ፣ እቲ ኣነ ክበጽሖ ደለኒ፣ እቲ ኣብ ውሽጠይ ዘሎ ነገራት ገለሲ ማራ ዝርዳእኒ ሰብ ረኺበ በቃ። ሽዑ ዝያዳ እቲ ፍቕሪ ደሊሉ። እወ ዓርኪ ነይራቶ ነይርኒ ገለ፣ ግን ኣምላኽ ምስቲ ትውድኦ ዝበለካ ኢኻ ትውድእ። እቲ ናትካ ዝበሎ ክሳብ ትረክብ ከዓ ብዙሕ ጉዕዞ ኢኻ ትጓዓዝ። እቲ ጉዕዞ ተወዲኡ። ኣጆኺ ግን ብሰላም ኢና ወዲና። ንዓርከይን ንዓርካን ኮፍ ኣቢልና ኣራኽብ ኢልና ኣረዳዲእና እየ። ተሳዒርና የለን። ሕጂ እሱ እዩ እቲ ክሳይ ማለት ዳፈተንካ ኢኻ ትኸይድ ከም መንእሰይ፣ ኤክስ ፍሬንድ ክህልወካ ከዓ ግድን እዩ። እዎ ክትነግር ኣለካ። እወ ምውዳእ ኣብ ጽቡቕ ነገር ኢኻ ትኸስር ኢኻ፣ ግዜኻ ስለ ዝኸሰርካ ከዓ ትነግር። ተዓዲምና ኢና ግን ኣጋጣሚ ኣይመፁን። ተዓዲምና ኢና ግን ኣጋጣሚ ኣይመፁን። እምበር ዕድመ ሰዲድና ኢና። እወ ብጽቡቕ ነገር እዩ ዝውዳእ ማለት እቲ ናይ ክልቴና ክስታይ ጽቡቕ ኢና ወዲእና። ወላ ኣነ ምስቲ ናተይ ዝነበረ ክስታይ ብጽቡቕ በቃ ሕጅስ መሓዙት እካ ክትከውን ኣይትኽእልን ዲኻ፣ ፍቑራ ድነበሩ መሓዛ ገለ ክትከውን ግን እወ ሰላምታ ኣሎ ገለ ከምዚ ኖርማል ኣሕዋት ዓይነት በቃ። ድሕሪስ ነዊሕ እዋን ኣዕሊልና ኢና ምስ ክልቲኦም። ብዙሕ ከዓ ገጠምጠም ከዓ ነይሩ እዩ እቲ ፍቕራት ኮለና ወላሲ ብዙሕ ተፈቲና ኢና ገለ። ሕጂ እወ ሕጂ ኣነ ከምዚ ክርኢ ከለኹ ብጣዕሚ እየ ክሳይ ድኸውን ኣይኣምንን እየ ከማን ኣነ። ባኒ ናባኺ ንዓኺ ክሓተኪ ተድንቕዮም ባህርያት ናይ ኣሮን? ዘድንቖም ናይ ኣሮን ብዙሕ እንዲ ዋሲ ከምዚ ናይ ምርዳእ መንፈስ ኣለዎ። ማራ እዩ ድረዳድኣካ። ወላ ንስኻ ሓሪቕካ ብስምዒት ኮንካ እንዳተዛረብካዮ ሲ ክስታይ ይገብረካ እዩ፣ ንዓኻስ ይኣልየካ በቃ። ምሳኻ ብስምዒት ኣትዩ ገለስ ኣይቋየቆካን እዩ ገለ ኩሉ ነገር። ኣሬ እውን ክትሪኦ ከለኻ ድቋየቕ ገለ ኣይመስልን። ቋየቕ ማለት እዩ። እዋ። መፅኦ ከለዋ ገዲፍካዮ፣ መፅኦ ከለዋ ዳ። ሁዱ ቋይቂ ማለት እዩ። ሁዱ ቋይቂ። ኣነ ንዓኻ ንወሰንን ክርእየኩም ከለኹ ብፊት ገለ ተርእየኩም እናሰሓቅኪ ይመፅእ ካብ ኒው ገለ። ከምዚ ወላ ሓንቲ ከይተዛረብኩም ከለኹም ሲ ስናማዊ። ቁፅሪ 11 ትርኢ ዘለኹ ኮይኑ ስምዐኩ ኮይኑ። ክልቴና ሓደ ዳ ረኺብ። ኣንፃፅን ኢና። ኣብ ቆፀራ ገለ ከ ከመይ ይስሓቀክ ዶ? ማለት ከመይ ምሳኺ ባህሪ እዩ? እወ ጆክ ገለ ዶ? ገለ ኣይና። ኣነ ሓደ ግዜ ገለ እስከምዚ ይስልችወና ምስ ኢልና ቴሌፎን ገለ እንድሕር ሒዝና ኣስሓቐኒ ገለ ብሎ። እንታይ ኣስሓቐኒ፣ እንታይ ኢለ ከስሓቐኪ ገለ ብለኒ። ሕጂ ፋን ገብረኒ። ወላ ቁም ነገር ገለ እንዳተዛረብካ ኣብ መንጎ ድኾነ ላግፂ ሕውስ ገለ ቢሉ ማስ ከም ዝርዳእካ እዩ ዝገብረካ። ኣነ እኮ ኣሮን ተመርዕዩ ይምርዖ ኣሎ ምስ በሉኒ ምእማን እንዴ ስኢነ። ኩሉ ሰሚዖም ዶ? ከምዚ ብላግፂ ገለ ገለ ዝፈልጦ ሰብሲ ሓደ ነገር ከም ዝገብር ኣሎ እንድሕር ኢሎምኻ ከምዚ እሞ ከዓ ሲሪየስ ዝኾነ ነገር ገለስ ኣሮን ዳ ናይ ብሓቂ ድዩ ገለ ገለ ኣይትቕበሎን ኢኻ። ዋላ ወሰን ክምርዖ ከሎ ኩሉ ሰብ ክልቲኦም ሓደ ዓይነት ካራክተር ስለ ዘለዎ። ማይ ወሰን ዋላ ክትሓይሽ ናተይሲ ኩሉ ሰብ እዩ ከምኡ ኮይኑ። ዋላ ኣነ እንዳነገርክዎም እዮም ከዓ ደይ ኣምኒ እስከ ስቕ በል ገለ ብሉኒ። ኣንታ ናይ ልቢ ይዕድመኩም እየ ዘለኹ ስቕ እንዶ በል ገለ ብሉ። እሺ፣ እቲ ሰብ ከምኡ ይቕበለካ። ኣነ ከዓ ኬፍ በኒ ከምኡ ቅበል ማሲ እቲ እሱ ስለ ለቢስካዮ ዘለኻ ድዩ ከምኡ ዝቕበለካ ኮይኑ ገለስ ኬፍ በኒ እዩ ዋላ ከምኡ ኢልካ እቲ ሰብ ማለት። ኣነ ግን ቤላ እየ ተፀቢያ ሓቂ ዘረባ። እንታይ ድዩ ከዓ ሲሪየስ ኮይና ስለ ዘዕለልና ኣብታ ሓንቲ እዋን ዝተራኸብናስ ብጣዕሚ ሲሪየስ ነገር። ሕጅስ ተገሪመ ምግራመይ ወዲኤ በቃ ከም ፍሉይ ሰብ ተቐቢልዮ ገለ ገለስ መርዓ ምስ ተባሃለስ ዋው። ኣይቀፀልናዮን ከማን እታ ድበልናያ ምስሊ። ኣንፎርቹኔትሊ ክንቅፅላ ኢና ደሓን። ክንቅፅላ ኢና። እምበር ሕጂ ብኸምኡ ስለ ትሓስቦሲ፣ እወ። ዋ፣ ሎሚ ከማን ገለ ኢለ ሽዑ ሓቂ ዘረባ ኣይተገረምኩን። ሓንቲ ረኺበ ኣለኹ። ንበይና ዕድመ ክንገብር ኣለና፣ ሕጂ ንበይነይ ትገርም። ንበይንኺ። ሓንቲ ረኺብካ ኣለኻ፣ ኣርሓ። እሺ፣ ሕጂ ሓንቲ ፈታኒት ሕቶ እያ እዚኣ ማለት እዩ። ከምኡ ኣይትበል። ፈታኒት ብምንታይ ድያ መሲልካ? ከምዚ ናይ ምዝካር ተኽእሎኹምሲ ማዕረ ክንደይ እዩ? ላዕሊ። ደሓር ከዓ ከምኡ ኣይኮነን፣ መን ኢልካ ገለ ገለ ገለ። ከይበሃል። መጀመርታ ሻሂ ዝሰተኹምላ ቦታ፣ ኣሮን፣ ባና እንታይ ክዳን ተኸዲና መፅያ ሽዑ? ባና ኸ ኣሮን እንታይ ክዳን ተኸዲኑ መፅዩ? እዋ፣ ሳሌም። ያ፣ ፈርስት ኢምፕሬሽን ትበሃል ምሻላ፣ እታ ናይ ቀዳማይ መዓልቲ ትራኸበላ። ሰብሲ፣ እወ። እንኳን ንክንዲ ዝበልኩ ነዊሕ ሰዓት ዕሊሉ። ግን ኣሮን ትዝክራ ኢኻ ናተይ። ናትከ ዝክራ፣ ኣነ ጸላም ድረስ ጌርክ ነይርካ፣ ሓቂ ዶ? ጸላም ድረስ ነዊሕ ትገበረ? ወሲኸ ማን ነይሩ? ሓሪቑ፣ ደሓር እንዲ ሓሪቑ ኮይኑ። ደሓር። ጸላም ድረስ፣ ኣነ ከምኡ እዩ ዝከረኒ ሕጂ። እንድዒ ኸኣ እዩ፣ ጋቢ ኸኣ እዩ። ኣብታ፣ እወ፣ ሳዋ እታ ግብዣ። ተጋጊ ኣይመለሳ። ኣነ ናተይ ዘኪረ ማይ እየ። ጨሆት። ማይ ጨሆት። ስለዚ ሕጂ እዚ ኢና ኢልና ኢኻ ተጋጊኻ ኢላትካ። እወ፣ ክዳንሲ ይመልስ። ቅድሚ ሕጂ እኮ ፈልጣ ነይረ። እንዳ ሻሂ፣ መራኸቢት ቦታ መሲላቶ ኣላ ኣሬ። እታ መጀመርያ ሻሂ ዝሰተኹምላ፣ ባኑ እንታይ ዓይነት ክዳን ገይራ ነይራ? እዋ። And ኣሬ ኣሃ፣ ዝሰተዩ ኢላ። ቸርች ግን፣ ኣሃ፣ ኣብታ ካልኣይቲ መዓልቲ ማለት እዩ። ተቋጺርኩም ምስ ተራኸብኩም። ተቋጺርኩም ምስ ተራኸብኩምላ ማለት እዩ። እዋይ። እሳ ክትሕስብና? እንታይ እዩ? ኣዋልድ ማራ እየን ግዱሳት ኣብ ክዳን ገለ። ይዝክራ፣ ክዝክራ መዓት እዩ ክንስኽን። ዋላ እቲ ሰብ እንታይ ገይሩ ነይሩ፣ ስታይል ጨጉሪ ገለ። ንሕና ክስታይ ዋላ ስምዒት ናይ ገጹ። ገለ ዓይኑ ገለ። ክንደይ ሰብ ሰማ ቢሎ ገለ። ገለ፣ ኣሎ። ንሕና ንኽንዝክር ማራ እዩ ጸገም ኣብ ኣወዳት ከዓ፣ እንድዒ ከዓ። ንቕድሜና ኢና ኣርሓ። ሓቅኻ እንዳ ሓሚቻ ስሓ። ንባና ጥራይ ክትኸውን ባና። ሸፍንለይ እስኺ። እታ ቀዳመይቲ መዓልቲ ንበጣሕ። እዋ። ዘዕለልኩም ነዊሕ እዋን፣ ነዊሕ ሰዓታት እሳ ዝያዳ። ስክራኒ ኣነ እንደ ቁርብ ከ? እታ ናይ ማጨወት። እታ ናይ ሽዑ ኖርማል ቱታ ገለ እንዲ ነይሩ። ማች ቱታ ድዩ ገለ? ከለር ገለ ግን ዋይ ኣይዝክሮን እየ። እሱ ዓብዩ እሱስ ተጋጊ፣ ተጋጊ ጸላም ድረስ ኣረ? ቀያሕ ድረስ ነይራ። ሓንቲ ኢዳ ከምዚኣ። ሕጂ ከማ ተጋጊ ኢዳ። ክላ፣ ፈሽላ። በቃ፣ ናፍቆት ስለ ዝነበረካ ክትዝክሮ ይትኽእል። ነዊሕ እዋን ከዓ፣ ከምኡ እንዲ ኮይኑኒ። ሽዑ ከዓ እቲ ናፍቆት ስለ መዓስ ሕጂ ክትመጽእ ድሕሪ ክዳንክን ከዓ ይተሓዝ እንዲ ክበዝሕ መዓት እዩ ናይ ኣዋልድ ከዓ፣ እሱ እኮ ሽግር። ክበዝሕ መዓት እዩ እቲ ክዳን። ሽዑ ኣብ ትኽንስንስ ናይ ዓይና። ትጥምተኒ ድሎ ዶ ገለ? ትጥምተኒ ጥምታ እንዲ ነይሩ ሽዑ። ፈሽለ እያ ሳላ ሓፍተይ። ተመለስና። ግዜ ዋ፣ ቀሊል 3 ዓመት ነዊሕ እዩ። ኣነ ዝክራ እየ። ሳሌመይ። ኣየነይቲ? እታ ናትኪ? እስከ። ኣነ ኸኣ እታ ናትና ድያ ክትብለኒ ኢለ። ነይራ እያ መስለኒ። ኣነ ሕጂ ዝክራ እየ። እዛ ጸገም። ከም ዝበልካ ኣሬ። እዩ ዝክራ እየ። ሰኒ ዝክራ እየ። ንሕና ኢና ደይ ንዝክር። ብጣዕሚ ጽቡቕ፣ ብጣዕሚ ጽቡቕ። ሕራይ ክቡራት ተኸታተልቲ፣ ከም ዝትከታተልዎ ዘለኹም፣ ኣዝዩ ጥዑም ዝኾነ ዕላል ኢና ነዕልል ዘለና። ሕጂ እዛ ሕቶ እዚኣ ናብ ባኒ ሓፍተይ እያ። ባኒ፣ ብዛዕባ ናይ ኣደ ኣሬ፣ ወላዲት ኣሬ፣ ብዛዕባ ናይ ሓማትኪ ከመይ ገይረን ሕጽና ከለዋ? መቸም ኣዴታትና ኩሉ ግዜ ወሓላሉ እኔን ከመይ እኮ ምባል ኣየድልን እዩ። ኣብ ገጻ እንዲኻ ትርእዮ ዘለኻ። እወ፣ እወ። ኣብ ገጸይ ዶ? መስኪረ ዶ? እስከ እቲ ጥዑም ባህርያት ናይ ኣሬሲ ካብ ኣዲኡ ዝመጸ ኢልኪ ዝሓሰብክሉ ንግሆ ኣሎ ዶ? እዚኣ እየ ክሓትት ደልየ። ቅድም ዶ? ቅድም እብል ነይረ፣ ሕጂ ግን ርዱእ ኮይኑ። እወ። ካብ ኣዲኡ ድመጸ እዩ ኢኻ ትብል ሕጂ። እወ። ካብ ኣዲኡ፣ ካብ ወላዲቱስ ድመጸ እዩ እቲ ጥዑም ባህሪ ናቱ። ማሲ ማራ ጥዕምቲ ሰብ ረኺበ ኣነ። ጥዕምቲ ኣደ፣ ሓማታ ይብላኒ። ኣደ። ኣዎ፣ ኣደ። ከም ኩሉ ነገር ድርድኣካ፣ ገለ ኣብቲ ናትካ ክስታይ ኣትየን ምሽ። ሎምሲ፣ ወላ ብቕልል ዝበለ ገለ ሕጂ ሓጺር ክዳን ክንገብር ገለ ገለ ምሽ ድፈቱ ክስታይ የለን፣ ግን እወ። ትርድኣካ ኣብቲ ናትካ ክስታይ ኣትያስ፣ ብጣዕሚ ንዓይ እንደ በቃ ኣደ ካልኣይቲ ኣደ ረኺበ። እሳ ኣደ እያ ትብላ ማዘር። ኣነ ንማዘራ ግን ጀማ እያ። ናተይ፣ ናታ ትቐርብ ናብ ናተይ። ባታይ ግን ማራ እያ ገለ ጀምዓ። ከምኡ ምሽ ኣሎ፣ ኣብ ገለ እዋን ኣነስ ክብሎ ዝደሊ ነገር ይብል። ዋላ ኣብ ሓዳር። ምሽ ናይ ሓማት ገለ ግርጭት ገለ ዝመጽእ ነገራት ኣሎ። ካብ ኩሉ ኣብቲ እስኻ ትሃንጾ ህንጻ እዩ ይብል። ኣብቶም ክልተ ካብ እስኻ ትሃንጾ ህንጻ እዩ ኣብ ኣዴኻን ኣብ ክስታይካን ድመጽእ እሞ፣ ሕጂ ናይ ክልተ እዩ፣ ጀጀማዕና ጌርና ኢና። ማዘረይ ምስ ኣሻራ፣ ማዘራ ምስ ኣሻራ ወዲና ኢና። ጀጀማዕና ሒዝና ኢና። ኣዝዩ ጽቡቕ እዩ ዘሎ። ቤላ እዩ። ብጣዕሚ ጽቡቕ። ከምዚ ወላደስ ትረክብ ቀሊል ነገር ኣይኮነን። ጽቡቕ፣ ሊደይ ናባኺ። ኣነስ ጉዳይ እዛ ክራርስ ማራ ገሪማትኒ። ከም ሓደ መጽያ ወላስ ኣረ፣ ክራር ከመይ ድያ እዚኣ? ኣለኩም ዶ ጉዳይ? ክራር ዳሃርሙ እምበር መጺኦም። ሕጂ ኣብዚ ኣቐሚጥናሎም ንጸንሕ። ኣብዚ ቅድሚት ምስ ገበርኩ ንሃርመሎም። ኣረ፣ እ? ክወዓልና ግዲ ኢለ ሓስብ ጸኒሐ። ሓፈሻዊ፣ ኣሮ ሓወይ ዳርጋ እቲ ሒዝናዮ ዝመጻና ሕቶታትና ኣብ ምዝዛም ገጹ እንድዩ። ጥሜት ካብ ወዲናኩም ኢና እወ፣ ዝመስል። ኣጆኺ። እዚ ሕቶ ንባዕሉ ዕጋበት። ብሓፈሻ፣ ኣብ ስራሕካ ይኹን ወላ ኣብ ማሕበራዊ ህይወትካ፣ ወላ እውን ነዚ ሕጂ ሓድሽ ሓዳር ጀሚርኩሞ ዘለኹም ሲ፣ እቲ ጉዕዞ ከመይ እዩ ክኸውን? ዓበይቲ ትብሎም መደባት ዘዳለኻዮም ኣለዉ ድዮም ኣብ ስራሕ? እወ። ኩላኹም ኮይንኩም ብሓባር ምስ በዓልቲ ቤትካ ይኹን ወላ ምስ ፍቕሲ ይኹን፣ ፍሉይ ነገር ክንርእሲ ንጽበ እንዲና። ኣብ ኮሜዲ ሃገርና ዓቢ ነገር፣ ብፍላይ ከኣ ከም በዓልቲ ቤትካ ኣብኡ፣ ፓርት ናይቲ ስራሕ ምህላዋ ቀሊል ኣይኮነን። ኣብዚ ሕጂ፣ ካብቲ ዝነበሩ ዓበይቲ ኮሜድያናት ኣብዚ ሃገርና ዝነበሩስ ፍሉይ ዝኾነ ቅዲ ዘለዎ በዞም መንእሰያት፣ ኩሉ ግዜ ካብቲ መንእሰይ እንድዩ ዝያዳ ናይ ለውጢ ኩሉ ግዜ። እስከ እንታይ ኢና ክንርኢ? ምድላዋትካ ነዚ ሓዳርከ ከመይ እዩ ዘሎ? ቁጠባዊ፣ ፖለቲካዊ፣ ማሕበራዊ ምድላዋትካ ኩሉ። ሕጂ ንኹሉ እንዲና እንዳሉ ዘለና፣ ንሓዳር እንዳንበላ ኣለና። ሕጂ እውን ካብ ስራሕ እውን እዛ ሕጽኖት ንባዕላ ስለ ኣዕሪፋትና ዝጸንሐት ከኣ ናይ ዕረፍቲ ግዜ ኢና ኣሕሊፍናዮ። ዝተዳለወ ስራሓት ግን ኣሎ፣ ተኸታታሊ ኣሎ። ንባዕላ እውን እታ ሲዲዲ ትብል ስራሕ ኣላ ብዓባያ። ንሳ ኸኣ ኣንውሕ ኣቢልና ንሕጂ ነዳልዋ ኣለና ማለት እዩ። ትሰኣል ትኸውን እያ ወዲእና ማለት እዩ። ብዙሕ ኣሎ መደባት፣ ኮሜዲታት ከምኡ ምጽሓፍናዮ ኣሎ። ኣሲ ነሐጉሶ ንኸውን መቸም፣ ነቲ ካብ ዝነበርናዮ ፍልይ ዝበለ ሒዝና ንመጽእ ይብል ኣነ ተስፋ እገብር፣ ኣምላኽ ሓግዝ። ብዙሕ መደባት እዩ ዘሎ። ሓዳርና ከኣ ኣብ ሓዳርከ? ኣብዚ ቅርጺ ምዝን፣ ኣብዚ ቅርጺ ምዝን። ወዲና። ኣብዚ ሰሪሕና። ኣብዚ ኣሚንና። ኣብዛ ዓጽሚ በዚ ስጋ ኣሎ፣ ክልቲኡ ኣንዲታ እዩ። ተባሂልካ እዩ። ገለ ዓይነት። ምስ ደርፊ። ከምዚ ዝበሃል እንድዩ፣ ቀደም ይደርፍ ነይሩ መስለኒ። ኣረ፣ ከምኡ ከም ዝወቃሕቃሕ ኣለኒ ኣብቲ ኣረ። ቦታት ገይሩ። እዛ ወዲ ዓጠቕ ፈጠቕ ኣይትበል ነፍሲ። ወይስ ብሕልሚ እየ ርእየካ ወላ እንታይ እንድዒ? ኣብ ገለ ሃሰስ ዶ ኢለኪ? ኣብ ገለ ሃሰስ ምኽንያቱ ዝበዝሐ ኮሜዲ ናቱ ስለ ዝርአኻ ምናልባት ከምኡ ከይከውን። ስፔሻል እታ ኣብ ሪኣድሚት እሰል ንምርካብ ኢልካ ነታ ጓል ሰብ፣ ነታ ቆልዓ ክትምህራ ከለኻ፣ ሓደ ጉስጠኛ እዩ በፂሕዎ፣ ተዋሳጣይ እዩ በፂሕዎ፣ እቲ ሓዋ ገለ ብጣዕሚ እዩ ዘስሕቐኒ ካራክተር ነይሩ ንዓይ። ብጣዕሚ ክሪኦ ከለኹ ንዕኡ እየ ዝገብር ነይረ። ንዕኡ እቲ ገጸ ባህሪ ጥራይ ከዓ ዘይኮነስ፣ ወላ እቲ ፊዚካል ኣፒራንስ ናቱ፣ ነብሲ ንባዕሉ ንኮሜዲ ዝተፈጥረ ነብሲ ኢልካ ኢኻ ትገልጽ። በረ ፈቲና ዶ? ግን ከምኡ ድየ ተጋጊረ? ዋላ ከይትረጉድ፣ ከይትረጉድ። ደርፊ ገለ። ሳሎ ሓፍተይ፣ ሕጂ ደርፊ እኮ ደይኮነ ከምዚ ድምፃውያን ደይኮነስ፣ ደርፊ ደርፊ፣ ድምፃዊ ግን ኣይኮንኩን። ማለት ሜሎድራማ፣ ገለ እቲ ቴክኒካት ናይ ድምፂ ቁሩብ ደበልካ ገለ እዩ። እቲ ብቑዕ ድምፅስ ኣይኮነን። እንታይ እዩ ከዓ እቲ ተራ እዩ። ኣብቲ ጉጅለ ባህሊ ከለኻ እንታይ እዩ ነይሩ? ደረፍ ወሰን ሕጂ ሳጉ ካብኡ እዩ። ተራ ካብቲ ጉጅለና፣ ካብ ናይ ደርፊ ገለ እዩ። ኣነ መርከብና ትብል ደርፊ ነይራ። እታ መርከብ ምስክነይቲ ቀይሕ ባሕሪ ክልተ ግዜ ገለ ሰንጢቓ እያ እታ ደርፊ። ብምሕር መርከብና ትምድራፍ ገለ። ሕጂ ይፍትን እየ። ዋላ ሙዚቃ ገለ ይፍትን ነይረ። ሕጂ ነዊሕ ኮይኑ ናብ ኮሜዲ ምስ ዘንበልኩ፣ ናብ ድራማ ምስ ዘንበልና ገለ እዩ እምበር፣ ዋላ እውን ሳዕሳዓይ ነይረ እየ ሓደ እዋን። ያታ ገለስ ንሰርሕ ነይርና ኢና። ደሓር ግን ናብቲ ማራ ስኻ ኣዚኻ ኣብቲ ስኻ ተድምዐሉ እንዲኻ ተድምዐሉ ስለ ዝኾነስ ናብኡ ዛዚና ማለት እዩ። ኣብ ተረፍ ግዜኻ ገለ ምስ ኣእምሮ ኮፍ ኢልካ ከተዕልል ከለኻ ገለ ኪቦርድ የላና መስማዕኹም ነይረ። ደርፈላ፣ እሳ ደርፈለይ፣ ኣህርመላ ገለ እናተደራረፍናስ ኣብ ክልተ ኢና ንሕጸር ማለት እዩ። ገለስ ከምኡስ ኣለና ማለት እዩ። በላ። ጽቡቕ። ሕራይ ክቡራትን ክቡራንን ተኸታተልቲ ህድሞና ነባሪት፣ ከምዚ ክትከታተልዎ ዝጸንሕኩም ንኡስ ዝኾነ ጣዕሚ ዕላላት ምስ ስነ ጥበባዊና ሓውና ኣሮን ከምኡውን ስነ ጥበባዊትና ባኑ፣ ሰብ ሓዳር፣ እዚ ውዕሎ ናይ ሎሚ ናብ ኣጋ ምዝዛሙ እዩ ዝኸይድ ዘሎ። ስለቲ ነዊሕ ሰዓታት ምክትታልኩም ኣዚና እናመስገና፣ እስከ ኣብ መወዳእታ፣ ዕድል ክህቦም፣ እዞም ፍቱዋት ኣሕዋት ንኣሬ ከምኡ ንባና ሓፍተይ ኣብ መወዳእታ ከተመሓላልፍዎ ትደልዩ መልእኽቲ እንድሕር ኣሎ ንኩሎም መሳርሕትኹም ኣብ ጎንኹም ዘለዉ ናይ ምስጋና ድዩ ካልእ ካልእ መልእኽትታት ከተመሓላልፉ ናባኹም ዕድል ጌርና ብኣኹም ንዓጽ ኣሬ ሓወይ። መርቑና ኸዓ። ኣነ ቅድሚ ናብኡ ምእታወይ ኣሬ ሓወይ እንታይ ይደሊ ኣለኹ? ማራ እንዴ ተሃንጢረ ኣለኹ። ካብ ሰለስቴኽን መን እቲ ዳዕዋ ክርንፍስ ስጋብ ሕጂ ማራ እዩ ቤላ ደሎ እቲ ናይዛ ሸው ናይ ደቂ ናይዛ ሸው ናይዛ ሕጂ ደላ እቲ ሕጂ ዘላ። ደዋባዕ ሰለስተ ደሎ። ተሪፈን ኣለዋ። ከምኡ ካደ ይመስላ ኣብኡ እታ ስምዒት ናይ ምግላፍ ከዓ ፈልጣ እንዲ? ይመስላ። ፈልጣ እየ። ኣብ ናይ ደቂ ተባዕትዮ ነይሩ እዩ። ኣሮን ድንሽ ኢሎምና ኣለዉ ናለዋ። ሕጂ ከመይ ትሞት? ኣነ ኣስተማቒርያ እንዴታ ቅድሚያ ገለ ቤላ ደሎ ማለት ሲ ይጽበየ ኣነ እቲ ዓወት ገለ ከመይ እዩ? ተስፋታትና ከመይ እዩ? ደሓን ድዩ ደሎ? ደሓን። ሓቦታትና ነናትና እዩ። ናብ ሊድያ ተኸይዳ፣ ተዘይከይዳ ናባይ፣ ናባይ ተዘይከይዳ ናባይ። ናብ ናርዲ። ከምዚ ኣብ ሰለስተ ጁባ እዩ። እታ ሓንቲ ጁባ፣ እታ ሓንቲ ጁባ፣ እታ ሓንቲ ጁባ። ማራ እንዴታ ምግላፍ ዝፈልጣ። ሕጂ ተፍርሓክን ኣላ ዶ? ማሲ ኣነ ዝዕወት ትብላ ኣለኹም በብና ወገን ግን ኣነ ክነግረክን ምንካስ እያ ተብል ካብ ተመክሮ ናይቲ ምግላፍ ማለት እዩ። ካብ ተመክሮ ናይ ምግላፍ እያ። ካብ ተመክሮ ዓወት ኣይነግረክን እየ። ካብ ተመክሮ ምግላፍ ግን ዘይምንካስ እያ። ድንሽ ከዓ ኣይርከብክን። ድንሽ ኣይርከብክን ምንረቓይ። ድንሽ ኣይርከብክን። ሓሊፍና የለ። ድንሽ የለ፣ ኣብሽርካ። እምበር ሰሊዶ ከመይ ትገልጽያ እዛ ናይ ኣሬ? ከመይ ኣሎ ናትኪ ኢምፕሬሽን? ሓቅኻ ኢኻ፣ ናይ ብሓቂ ከምዚ ትሙድ ቦላ ብዙሕ ግዜ ደጋጊምናዮ ኢና ኣብ ዝሓለፈ ሸዋት ገለ። ወላ ንስኹም እውን ትዕርዝዎ ኣለኹም ምሽ? ስምዒት ገለ በቃ ከምዚ ብሃገር ደረጃ ጥራይ ድኩም ብኣህጉራት ደረጃ እዩ በቃ ኣዝዩ ኣገራሚ ክስታይ እዩ ኮይኑ ዘሎ። ሰብ ኣትሕዝ ገለ ገብር ገለ ገለ ሕጂ ትሙድ በቃ ከምዚ ኣትሒዘ ኣለኹ ንባዕለይ። ኣይነግረክን እየ፣ ግን ኣትሒዘ ኣለኹ። ክሶ ትዕወት ኢለስ ኣትሒዘ ኣለኹ። በቃ፣ በቃ፣ ምንጋር ዘይብሉ። ኣዝዩ ክስታይ እዩ ዘሎ። ሕጂ እንታይ እዩ ትስክፍታና? እታ ናይ መዓልቲ ጉዳይ እንድያ እታ ጸወታ፣ ምኽንያቱ እንታይ እዩ ዝመጸካ ጸወታ ኣይትፈልጦን ኢኻ። እዋ። ግን፣ ዋድ እንተዘይተዓዊትካ እቲ ሰብሲ፣ እቲ ናይ ቲፎዞኻ ዘሎ ስምዒት እሱ የሰክፈና ኮይኑ፣ እዋ፣ ሕጂ ደሓን። ካብ ቁጽጽርና ወጻኢ ኮይኑ፣ ማራ ሰብ በቃ ኣነ ትሒዞ ኣለኹ፣ ኣነ ትሒዞ ኣለኹ፣ ከይተሕፍረኒ፣ ከይተሕፍርኒ ገለ መለ እዩ ዝብለካ። ሕጂ ከም ቲፎዞ ኣነ ኮይነ ክዛረበልኪ፣ ኣነ ትሒዘ ምሽ ኣለኹ ከም ቲፎዞ፣ ካብ ኩላትክን ሓደ ኢኽን። ኣይሰምዐና ደሓን። ተተሪፍና ዕድል እንታይ ደኣ እሞ። ተስፋ ምሃቡ እዩ ንትገለፍ። ካብቶም ገለፍቲ ስለ ዝኾንኩ ከዓ ተስፋ እዩ ዘድልዮ ሰብ። ሳለወ። እዋ። መቸም ኣብዚኣ በፂሕናስ ኣይንግለፍን ንኸውን። ምንካስ እዩ ከምቲ ዝበልካዮ እዩ። ግን ክንዕወት ኢና ከዓ። እዋ፣ እንታይ ደኣ ከምኡ እዩ። ሕጂ እቲ ዝበርትዕ እንድዩ ዘሎ። ሕጂ እቲ ሞር ገለ፣ ምትብባዕ ገለ ዘድልየና ዘገድስ፣ እዋ። ገለ ገለ ኩሉ። ንሕና ሕጂ ብታ ኮመንት ቅኒን ገለ ክንብል ኢና ማለት እዩ። እንታይ ካብቶም ተዓዘብቲ ከዓ ገለ ከም ዝግበራ ገለ ገለ ስለ ዝመፀካ፣ እዋ። ሕጂ በቃ ንኩሉ ዝመፀካ በቃ ምትኳስ ጥራይ። ግድን። ከይደቲ? ሕነ ደሓን፣ ናበይ ከረሜላ? እስከ ናርዲ፣ እስከ እታ ማይክሮፎን እስከ ሕልፍ ብልያ። ኣረ ሓወይ፣ ኣብታ ከባድ ስቴጅ ኢና በፂሕና ሕጂ። እዋ። በቃ፣ ኣብቲ ቅድሚ ሕጂ ዝነበረ ጌማት ገለ ኣይትፈርሕና፣ ስቕ ኢልካ ትወዳደር በቃ። ሕጂ በቃ እዛ ልብኻ ነጢራ ክትወፅእ ኣብዚኣ ክትሕዛ ጅዳ ብዓንቀርካ እንድያ። ብዓንቀርካ እያ እኮ። እዎ። ሕጂ ኣረ ነው ሰማዕቲ ይግበረና ንኩላህና። ንኩላትክን ዓወት ንምነየልክን ምስ በዓልቲ ቤተይ በላ። Thank you። ሓቂ። ስለዚ ክቡራትን ክቡራንን ተኸታተልቲ ህድሞና ነባሪት፣ ከምዚ ክትከታተልዎ ዝጸናሕኩም ምስዞም ምቁራት ዝኾኑ የሕዋትና ኣሮን ከምኡውን ባኒ ዘካየድናዮ ዕላል ኣብዚ ዛዚምና ኣለና። ሓንቲ ነመሓላልፋ መልእኽቲ እንድሕር ኣላ፣ እዛ ኣገዳሲት መልእኽቲ እያ ክነመሓላልፍ። ኩላትኩም ተኸታተልትና ነዚ ሻብዓይ መደብ ወይ ድማ እዚ ውድድር ናይዘን ሰለስቲኤን ፍቱዋት ኣሕዋት ኣብ ምቅርራብ ወይ ድማ ኣብ ምዕዛብ ኣብ ምህንጣይ ኢኹም ትርከቡ። በዚ ኣጋጣሚ እዚ ኣገዳሲ ዝኾነ መልእኽቲ ክነመሓላልፍ ኢና። ኣብ ዝሓለፈ እውን ኣብታ ቃለ መሕትት ናይ ሓባር ዝገበርናላ፣ ሳሌም ሓፍትና፣ ዛሕሊ ወሲዳ ነይራ፣ ናይ ሳምቡእ ኢንፌክሽን ገይራ ነይራ። ዋላ ቅድሚ ሕጂ ዝነበረ ሕማማት እዩ እውን ኣዝዩ ኣሸጋሪ ነይሩ። ካብ ሳምቡኣ ማይ ክሳብ ተቐዲሑ ዝወጽእ እዩ ኮይኑ ነይሩ ኣብ ዝሓለፈ። ሕጂ ኣብ ዝሓለፈ እውን ዛሕሊ ስለ ዝወሰደት ኩነታት ናይ ጥዕና ናይ ሳሌም ኣብ ጽቡቕ ኩነታት ስለ ዘየለ፣ እሞ ድማ ከምዚ እናሃለወት ከኣ ሎሚ እውን ኣገዲድና ኢና ኣምጺእናያ ናብ ሓውና ኣሬ ክንበጽሕ ኣለና ኢልና። ስለዚ እቲ ውድድር ድማ ናይ ኣውዶር ውድድር፣ ሓይሊ ዝሓትት፣ ምንቅስቓስ ዝሓትት ክሳብ ዝኾነ፣ እቲ ኩነታት ናይ ጥዕና ናብ ንቡር ክምለስ ኢልና ኢና ነዛ ሰሙን እዚኣ የዕሪፍናያ ዘለና እሞ፣ ስለዚ ሸውና ጽባሕ ቀዳመ ሰንበት ኣይክዝርጋሕን እዩ። እዛ ናይ ሻብዐይቲ ውድድር ሳሌም ሕጂ ኣብ ጽቡቕ ኮንዲሽን ትመጽእ ስለ ዘላ፣ ኣብ ቀጻሊ እያ ክትከውን። እስከ ሳሌም ሓፍተይ ንተዓዘብቲ ከይሻቐሉ ክንገልጾ ስለ ዘለና እዩ። ከምዚ ናይ ሊዱ ሓፍተይ ናይ ዝሓለፈ እዋን ዘጋጠመ ሕጂ ኩሉ ክግለጽ ኣለዎ። እስከ ከመይ ኣለኺ? ኩነታት ጥዕናኺ እንታይ ትብሊ ንተዓዘብቲ? እወ፣ ሕጂ ደሓን እየ፣ ኣምላኽ ይመስገን ጽቡቕ ኣለኹ። እታ ናይ ብቐዳማይ ሓቂ ዘረባ ከቢዳትኒ ነይራ። ዋላ ኣብቲ ቪድዮ ክሪኦ ከለኹ ንባዕለይሲ ሓሚመ ከም ዝነበርኩስ ኣብቲ ቪድዮ ርእየያ ነብሰይ። ማለት ግን ሓቂ ዘረባ በዚ ዝገብሩለይ ዝቐነዩ ደሃይ ካብ ምሕታት ይኹን ካብ ኩሉ ነገራት በዚ ኣጋጣሚ እዚ ከመስግኖም ደሊ ንህድሞና ነባሪት ቻነል ማለት እዩ። ኣብ ሰዓት እዚ ድማ ሪካቨር ገይረ ኣለኹ። ናብ ኮንዲሽን መፅየ ኣለኹ። ኔክስት ሰሙን ጠዋዕዋዕ ምምሳል እዩ ማለት እዩ። ከምዚኣ ጥራይ በልክ ሳላ፣ ከምዚኣ በልክ። ጽቡቕ። ስለዚ ክቡራትን ክቡራንን ተኸታተልትና፣ ከምዚ ክትከታተልዎ ዝጸናሕኩም ኣዝዩ ጥዑም ዝኾነ ዕላል እዩ ውዒሉ ሎማዓንቲ። ንሓውና ኣሮን ከምኡ እውን ንባኖ ደጊምና ርሑስ ጋማ ፈረይትን ጸገይትን ይግበርኩም። ኣሜን፣ ኣብ ጥምቀትኩም ኣሜን። ከኣ ንኹለን ተኣኻኺብና ትሽዓቲኤን ሒዝናየን ክንመጽእ ኢና ኣረ። ኣሜን፣ ኣሜን። ስለዚ ንኹሎም ተኸታተልትና ናይ ህድሞና ነባሪት ስለቲ ሓያል ዝኾነ ምክትታል ናትኩም፣ ብናይ ኣረ ሓወይ ወኪለ እውን ርሑስ ጋማ ዝበለ ብዙሕ ሰብ እዩ ኣብቲ ኮመንት፣ ኣዝየ ከመስግን ይፈቱ። ስለዚ እዚ ሾው እዚ ሓያል ውድድር ስለ ዝኾነ ንኹለን ድማ ሚዛናዊ ክኸውን ስለ ዘለዎ ኩላትና ተዳሊና ወዲእና ኢና ነርና። እቲ ስእሊ ንትማል ሰሉስ ክሰኣል ኩነታት ጥዕና ናይ ሳሌም ግን ከምቲ ዝገለጽክዎ ስለ ዝኾነ ኣብ ንቡር ክሳብ ትመጻልና ሕጂ ዝመጽእ ዘሎ ሰሙን ክሰኣል እዩ። ድሕሪኣ ዘላ ቀዳም ድማ ክመሓላለፍ እዩ። ስለዚ ነዚ ቀዳም እዚ ዓቢ ዝኾነ ጣዕሚ ዕላላት ዘለዎ እዛ ቪድዮ ናይ ኣሪ ሓውና ከነስተማቕራ ኢና ጋቢዝናኩም ኣለና። ስለምክታልኩም ኣዚና ነመስግን። ነዞም ምሳይ ዝወዓሉ ቀረጽቲ ወይ ድማ ካሜራማን፣ ኣብ ፊተይ ዘሎ ካሜራማን ዙቤር ክምስገኑ ዝግብኦም ነዊሕ ሰዓታት ምሳና ተተኺሎም ዝውዕሉ፣ ከምኡ እውን ካሜራማን ቢንያም ቤንጂ፣ ካሜራማን ናቶ ድማ ብስም ተዓዘብትን ብስም እዞም ፍቱዋት መሳርሕትን ኣዝየ ከመስግን እፈቱ። ኣብ ዘለኹሞ ሰላምን ጥዕናን ኤርትራዊ ኣብ ዘለኻዮ ኩራዕ። Thank you very much. ምርቓዱ ጸኒሑኒ ረኺበካ ኣመና ተዕርፈኒ መቐረት ዓለም ተዝደልዮ ሕልፊ መዓር ካባኻ ረኺበዮ። እንኳዕ ደሓን ጸናሕኩም። እንኳዕ ደሓን ጸናሕኩም። ርሑስ ጋማ፣ ርሑስ ጋማ፣ ርሑስ ጋማ ይግበረልኩም። ሆይ ሆይ መርሓባ፣ ኣብሽር መርሓባ፣ ሆይ ሆይ መርሓባ፣ ኣብሽር መርሓባ፣ ሆይ ሆይ መርሓባ፣ ኣብሽር መርሓባ፣ ሆይ ሆይ መርሓባ፣ ኣብሽር መርሓባ። ኣብሽር፣ ኣብሽር፣ ኣብሽር። Thank you, thank you. ቁንዲ ሽለዋ። ቁንዲ ሽለዋ። ቁንዲ ሽለዋ ሓንቲ ጎዲላ ኣላ። ኣብዚ ካድዎ ወፂኡ ኣሎ። 11 ምስ ኩለን እየ። ትረ። ኩለን ደሓለፈታ ምዃና ፍልጥ እያ። ፍልጥ እያ። ኣሎ፣ ኣሎ፣ ኣሎ። ሸኒጋታ ከላ ሓሪዶም ማለት እዩ። እሽ ከይበልካ ኣስርካ። ሊዱ። ኩለን ኣውፅኤን ህዝቢ። እሽ ከይበልኪ ኮንክን ሓሪድካ ምሽ? እሽ ከይበልኪ ኮንክን ሓንቲ ሓሪድካ። ግን ሓባይ እንደሩት ከምዚኣ ምሽ እንዳኢልና። ሓቂ ኣለኹም። ዋ፣ ካልኣይቲ ድኸይድካ ተምፅኣ እያ። ሓንቲ ሰበይቲ እያ ከምኡ ኢላ ምሂዛ። ሓንቲ ሰለፍ በሊዓታሲ ፈቒዶም እቶም ኣባት ነብሳ ሽዑ እታ ሓንቲ ሰለፍ ኣበይ ኣላ ምስ በልዋስ፣ እሽ ከይበልኩ እየ ሓሪደያ። ሓንቲ ትሰቕላ ስለ ዝኾነት ኢላ እንተ ሓንቲ ሰለፍ ተረዲኻን? ስለዚ ኣይነበረ ኣይነበረትን፣ ሓንቲ ሰለፍ እያ ነይራ። በፂሓ ዶ? ተረከብ ዘረባ። ኣብዚ ሕጂ እንቋቑሖ? በቃ፣ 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 እኹል፣ እቶም ዘለና እኹል፣ ቁፅሪ። እኹል። ኣሚና ኢና፣ 12 ኢና ጆ። በቃ፣ ደሓን። ውሕልነት። ትዕድልቲ ፈጣሪ፣ ህያው ልኡል ኣምላኽ፣ ወትሩ ተድላ ሓጎስ፣ ብስሙ ዝባረኽ። ትዕድልቲ ፈጣሪ፣ ህያው ልኡል ኣምላኽ፣ ወትሩ ተድላ ሓጎስ፣ ብስሙ ይባረኽ። ህይወት ኣለኒ፣ ህይወት ቅዱስ ናብራ፣ ኣመና ኣላትኒ፣ ኣመና ዘፍቅራ። ዲጄ ሳብ ኢድና ሒዝና ነይሮም፣ ሞባይል፣ ኣብ ሞባይል። ኣረ ሓወያ ኮለሳል ባሉ። ኣረ። ኣቡና እዚ ማይት ብየማን ግበራ። ሰለስተ ገለ ብየማን ኣልዕሉ። ሓዳስ እያ እዛ ብላይ ዓለም ፍቕሪ እዩ መኣዝን ዝቕየረላ ስም። ፍቕሪ መኣዝን እዩ ዝቕይረላ ስም። ኣመናይ፣ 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 ኣውራ ኣውራ እዩ። ኣመና ኣመናይ፣ ኣመና ኣመና፣ ኣመና ኣመናይ፣ ኣመና ኣመናይ፣ ኣመና ኣላትኒ፣ ኣመና ዘፍቅራ፣ ኣመና ኣላትኒ፣ ናይ ህይወተይ ኣውራ። ኣመና ኣመና፣ ኣመና ኣመና፣ ናይ ልበይ ኣሎኒ፣ ናይዛ ልበይ ኣውራ። ኣብ ዘበነ ገለ ግንዳ እንታይ ምንታይ ዕውን እውን ከይብል ከይብል ሃተይተይ ሕቑፍቁፍ ኣቢላ ሽጉጥ ኣብ ደረታ ኣመና ረኺበ ልበይ መዓይምታ። ምረቓ ድዩ ጸኒሑኒ ረኺበካ ኣመና ተዕርፈኒ መቐረት ዓለም ተዝደልዮ ሕልፊ መዓር ካባኻ ረኺበዮ ሕልፊ መዓር ካባኻ ረኺበዮ ሕልፊ መዓር ካባኻ ረኺበዮ ኣንታ ሎምስ ኣንታ ሎምስ ኣንታ ሎምስ ሎሚ እየ ተወሊደ ክጅምር ዶ ክጅምር ዶ ምቁጻር ኢለ ሓደ ኣንታ ሎምስ ኣንቲ ሎምስ ሎሚ እየ ተወሊደ ክጅምር ዶ ክጅምር ዶ ምቁጻር ኢለ ሓደ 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 ሓደ። ክልተ ኣካል ሓደ እንዳገበረ ፍቕሪ እዩ ገመድ ዝተረረ ለም ጎደሎ ምልእቲ ኣባና ፍቕሪ እዩ እምነትና መዝሙርና። ክልተ ኣካል ሓደ ዝገበረ ፍቕሪ እዩ ገመድ ዝተረረ ለም ጎደሎ ምልእቲ ኣባና ፍቕሪ እያ ህይወትና መዝሙርና። ክልተ ኣካል ሓደ እንዳገበረ ፍቕሪ እዩ ገመድ ዝተረረ ለም ጎደሎ ምልእቲ ኣባና ፍቕሪ እዩ እምነትና መዝሙርና። ክልተ ኣካል ሓደ ዝገበረ ፍቕሪ እዩ ገመድ ዝተረረ ለም ጎደሎ ምልእቲ ኣባና ፍቕሪ እያ ህይወትና መዝሙርና። ኣመና ኣመናይ፣ ኣመና ኣመናይ፣ ኣመና ኣመና፣ ኣመና ኣመናይ። ኣመናይ ኣመናይ ኢኻ፣ ኣመናይ ዘፍቅሮ። ስለዚ ክቡራትን ክቡራንን ተኸታተልቲ ከመይ ጸኒሕኩም? ከምዚ ክትከታተልዎ ዝወዓልኩም ኣዝዩ ጥዑም ዝኾነ ዕላላት እዩ ውዒሉ ሎማዓንቲ ኣብዚ ምዕሩግ ዝኾነ ቤት ምስ ሓውና ኣሬ ከምኡ እውን በዓልቲ ቤቱ ባኖ። ስለዚ ኣብ መወዳእታ እስከ ንመርዓት ዕድል ክባ ንመርዓዊ እውን ኣብ መወዳእታ መልእኽቲ እንተለዎ ሰናይ ምክትታል ሰናይ ምዝዛም መደብን። በቃ ጽቡቕ መዓልቲ ውዒልና ብጣዕሚ ማራ ደስ ዘብል መዓልቲ ናይ ብሓቂ ቴንክ ዩ። ሕጂ ንሳሌም እያ ሓንቲ ደርፊ ከተስምዓና ክእዝዛ። ጽቡቕ፣ ጽቡቕቲ እዚኣ። ብሞያ መጻ። ሞያ። ክሰዳ እንደ ደይደለኹ። ኦ፣ መርዓት ትብላ ኢለ። እሞ እንታይ እያ ክደርፍ? መሪጽኪ። ዋይ። ተኽኢልክ እታ ናትክ እዛ ሓዳሽ። ዓይነት። ቤቢ ምስ ቤቢ ትብል ደርፊ። ሌላ ቤቢ። ኦ፣ ቤቢ። ከይዳ። ከይዳ፣ ከይዳ፣ ከይዳ። ኣነ ይጋብዞ። ክሳይ እንዲ፣ እታ ደርፍኻ ጽቡቕ ኣጋጣሚስ ንኸምኡታት ንኸምዚ ናይ ፍቕሪ፣ ፍቕሪ። በቃ። ፍቕሪ ገለ። ፍቕሪ፣ ፍቕሪ ገለ። ኦራይ፣ ቀጽል። ኦ፣ እንድያ። ተዕጅብኒ እያ ክትብል። ኣጆኺ። ኩላና። ኩላትና። ዘረባ ዘይብላ። እዋ። ቴስት ማይክ ሓደ። ቴስት ማይክ ዋን። ሓንቲ። ድምፃዊት ሳሌም ንመድረኽ ትኣቱላ ዝኾንኩም ተኸታተልቲ ቤቢ ትብል ብምኽንያት እዚ ናይ ሕፅኖት። ኣብ ኤፍቲዩን ኢንተርታይመንት እያ ዘላ። ኤፍቲዩን ጀምረ። ኢንተርታይመንት። ኢንተርታይመንት። ኣብቲ ፈለማ ትደጋግማ ቃል፣ ኣብቲ ፈለማ ናብ ስመይ ርዒማ፣ ልሳንካ ተመጊበ፣ ጥዑም ፍቕሪ ኣሕሊፈ፣ ጥዑም ፍቕሪ ኣሕሊፈ፣ ከም ቆልዓ ሓንቂቐ፣ ተሞኪርና ዝብሉ ድላዮም ተበሉ፣ ይወዳዩ ፍቕሪ ንግዚኡ እንዳኣሉ፣ ኣታ ደምከ ኣብ ኣለና ንሕና መዓረይ ሽኮረይ ዝሕድስ ፍቕርና። ንዓባይ ኣበላይ ጎበዝ ንዓባይ ንዓኻይ ኣበላይ ጎበዝ ንዓኻይ ለሚደየ ቤቢ ከይበለኒ ዳየ ለሚደየ ፍቕርኻ ለሚደየ ጥዑም ቃልካ ለሚደየ ቤቢተይ ቤቢተይ ለሚደ እንተኾነኻ ንግዚኡ የብድኣ ሓዳር መኪሩ ውላድ ተመጺኡ ቤብድኣ ታዘልመልካኒ ትኽልኣኒ ቤብድኣ ታዘልመልካኒ ትኽልኣኒ ቤቢ ቤቢ ቤቢ። ገለ ዓይነት ኣነ ስራሕ ቤቢ ገለ ዓይነት ገለ ዓይነት በቃ ብጣዕሚ ተሓጒሰ ሳሌም ሓፍተይ። Thank you። የቐንየለይ ባንየ። ኣሬ ሓወይ፣ ኣሬተይ መልእኽቲ እንታይ ኣለና እስከ መወዳእታ? ኢለ ቤቢ ቀጻሊ ክብላ እየ። ኣራይ ከምዚ ክትከታተልዎ ዝጸናሕኩም እዩ፣ ናይ መወዳእታ መዛዘሚ ብከንቲባ ሓውና ኣሬ፣ ኣሬ ሓወይ እስከ እንታይ ትብሎ ኣሎ መወዳእታ? በቃ ኣነ ንኩላትኩም፣ ናርዲ፣ ሳሊ፣ ሊዱ፣ ኣሬ ሓወይ ብዓብዩ። ኣሬተይ። Thank you ይብል። ህድሞና ኢንተርቴይንመንት ኸ ከምዚ ኢልኩም ምሳና ምውዓልኩም፣ እዚ ኩሉ ኢታት ሽሻይ ሒዝኩም ምምጻኹም ማራ thank you፣ ኣዝየ ደመስግን። ከማና ከማስልኩም ቶም ዘይተመርዓኹም። ኣሜን፣ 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 ዋላ ኣሜን። ተዓዘብትና ማለት እዩ። ዋላ ተዓዘብትና። ዋላ ምስልኩም። ኣነ መዓራሪኻ ዶ ጀሚራ? ጀሚራ ኣለ። መቸም ከ ትበዓለ። ኣብ ማዕዳ ኣብጽሓና። ብጣዕሚ ጽቡቕ፣ ብጣዕሚ ጽቡቕ። ሕራይ ዝኸበርኩም ፍቱዋት ተኸታተልቲ፣ ከምዚ ክትከታተልዎ ዝወዓልኩም ናይ ሎሚ መደብና ምብጻሕ ናብ ሓውና ስነ ጥበባዊ ኣሮን ምስ በዓልቲ ቤቱ ባኑ ኣብዚ ዛዚምና ኣለና። ስለቲ ነዊሕ ሰዓታት ምሳና ምክታልኩም ኣዚና እናመስገና፣ ኣኣብ ዘለኹምዎ ሰላምን ጥዕናን ርሑስ ጋማ ይግበረሎም። ነዞም ፍቱዋት የሕዋት ብስምኩም እንኮላይ ኢና ናብዚ በጺሕና ዘለና፣ እንኮላይ ናይ ተዓዘብቲ እዩ ርሑስ ጋማ ኣሪ ሓወይ። ኣኣብ ዘለኹምዎ ሰላምን ጥዕናን ኣብ ዝመጽእ ሸው የራኽበና። ሰላም ንዓኹም ይኹን። ንተወዳደርቲ ከዓ ርሑስ ውድድር ይግበረልኩም። ንተወዳደርቲ ከዓ። ሕጂ ምዝናጥ ገለ ተሪፉ ሕጂ ምጉናጽ እዩ። ኣርግፍ ኣርግፍ ኣቢልካ ናብ ውድድር እያ ዘላ። Get ready። No more ምዝናጥ፣ ምጉናጽ እዩ ሕጂ። ኣጉጂ። ኣጉጂ፣ ሳላ ሓፍተይ ሕራይ። ሕጂ ኣብ ዝመጽእ ዘሎ ሰሙን ሓያል ውድድር ይኹሉን ናይ ሰለስቴኽን ኣለኽን። ሳሉ እውን ኣብ ጽቡቕ ኮንዲሽን ተመሊሳትና ኣላ። ሊዱ ሓፍተይ ብኣኺ ክጅምር እየ። ምቅርራባትኪ ከመይ ኣሎ? ኣዝዩ ጽቡቕ እዩ ክኸውን። ኩሉ ዘለካ ናውቲ ከሸግር ድኽእል ኣርጊፍካ ንውድድር ድሉው ምዃን እዩ ዘሎ። ከም ኣጉጂ መጠን ከዓ ተዓወት ኣብ ናኒስካ ኢዞጊ ኣሜንዛ እዩ ክኸውን። ሳሌመይ ከ? ዝፈትዋ ገጸ ባህሪ ይበሃል። ኢዞጊ፣ I like her so much። ኢዞጊ። እዋ፣ በቃ፣ ከምኡ እዩ፣ ምክርታም እዩ ሕጂ ተወዲኡ እዩ። ስለዚ ሲክኒክ የለን። ሙሉእ ጥዕናኺ ናብ ንቡር ተመሊሱ፣ ምኽንያቱ ናይ ስእሊ ግዜ ከምቲ ቀዲመ ዝሓበርክዎ ንሰሉስ ኢና ሰሪዕና ነይርና። ማለት ሎሚ ረቡዕ ኣለና፣ ሓደ መዓልቲ ንድሕሪት ማለት እዩ። ብምኽንያት ናይ ጥዕናኺ ሙሉእ ብሙሉእ ተሰሪዙ፣ ኩሉ ተዳልዩ ዝነበረ ዋላ ሰቲን ከይተረፈ ዋጋ ተኸፊልዎ ንኩሉ ማለት እዩ። ቀዳምነት ንጥዕና ስለ ዝኾነ፣ ሳሌመይ ኣብ መወዳእታ ንተዓዘብትና እንታይ ትብልዮም? መወዳደሪ ኢና። ኣንተ ወዲ ኢኻ ተሪስካ። ሳሊተይ ማርያ። በቃ ኣጆኹም ኩልኹም ከምቲ ናይ ቀደም ኣተባብዑና። ንሕና ከዓ ንዓኹም ብዘዛኒ መንገዲ ክንመፀኩም ኢና። ኣብ ዓወት የራኽበና። ሓዊ ከለኺ ዶ ሙሉእ ብሙሉእ? እዋ፣ ሓዊ። ምናልባሽ ተዓዘብቲ ሓዊ፣ ከይሓወየት ሓዊ። ገለ ከይብሉ። ሓዊ፣ ሓዊ፣ ሓዊ። እሞ ኸዓ ክሳብ ዝመጽእ ዘሎ ሰሙን ይመስገን። እዎ፣ ሽዑ ክድልድል። ሓሙሽተ መዓልቲ ብሕጂ ኣለና። እዎ፣ ኣጆኻ፣ ኣጆኻ። ናርዳ ሓፍተይ። ኣረ ሓወይ፣ ከምቲ ልሙድ እዩ በቃ፣ ምድላው እዩ። ካልእ ሓንቲ ነገር ኣይኮነን፣ ምድላውን ምዕዋት። በቃ። ኣነ ናይ ፊስቶ ከም ደየላ ኸዓ ክነግረኪ። ዋይ፣ ከይተዓውቱና ኢልኩም ዲኹም? ስለዚ ደጊመ ክቡራት ተኸታተልቲ፣ ጥዑም ኣይጽገብኒ፣ ብሓቂ ጥዑም ውዒልና። ስለዚ ርሑስ ቤት ከም መርዓኹም ውላድኩም የርእየና። ኣሜን። የቐንየልና፣ ክብረት ሃበልና። ንኣርእሲ ኢንተርቪው ከይገበርናሉ። ሪቦና። ልቦ እኳ እዩ። እዋ፣ እዋ፣ ክሕተት ነይሩ። በዚኣ ጌርና። በሊ ሽኮር። የቐንየልና። በቃ፣ ኔክስት ትኸውን እያ ዘላ። ሞባይል ገለ ከይትርስዓ፣ ዳቢስታ፣ ሓፍተይ። እወ፣ ቤቢ፣ በቃ፣ ትሒዝካ ኢኺ? ቤቢ፣ ቀይረ፣ ቤቢ፣ ቤቢ፣ በቃ፣ ወዲኣ። ቴንክ ዩ ሽኮረይ። ብቤቢ ዶ? ሃበልና። ሪታ ኣርግ። ፍቕሪ እዩ ገመድ ዝተረረ፣ ለም ጎደሎ ምልእቲ ያባና። ፍቕሪ እዩ እምነትና መዝሙርና፣ ክልተ ኣካል ሓደ ዝገበረ። ፍቕሪ እዩ ገመድ ዝተረረ።